ይመስገን። ከመይ ቀኒኹም ብሩኻት ህዝቢ ኣምላኽ? ደሓን ዶ ቀኒና? ክብሪ ንኣምላኽ ይኹን። ሕጂ እውን እግዚኣብሔር መኣዲ ቃሉ ኣዳልዩልና ኣሎ። ሓውና ሳሚ ተወልደ ከዳልወልና እዩ፣ ከቕርበልና እዩ። ቅድሚ ምዕዳመይ ቃል ኣምላኽ ሓንቲ ክዛረብ ይደሊ። ሃሌሉያ። እግዚኣብሔር ሰናይ እዩ ብሓቂ። እግዚኣብሔር ሰናይ እዩ ኣሕዋተይ። ታሪኽና ቀይርዎ፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። እግዚኣብሔር ሰናይ እዩ ብሓቂ። ብዙሕ ነገር እንዲ ዝድርኸካ ንኸተምልኽ። እቲ ዝለዓለ ግና ሓደ ቃል ኣምላኽ ክብል፣ ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብ እንታይ እዩ? ብፁዕ ኢሉ። ብበረኸት ቤትካ ብቅዱስ መቕደስካ ክንጸግብ ኢና ይብል። እግዚኣብሔር ይመስገን። ኣብዚ መጺና ዘለና፣ we are not a bunch of people, we are a blessed people. ብፁዓን ዝኾንና ኢና። ክብሪ ንኣምላኽ ይኹን። ስለዚ ምምጻእና ጥቕሙ ንፈልጦ ኢና። ክብሪ ንእግዚኣብሔር ንሃብ ኣሕዋተይ። ኣኼባ ኣይኮነን እዚ። ብበረኸት ቤቱን ብቅዱስ መቕደሱን ከጽግበና እግዚኣብሔር ጸዊዕና ዘሎ። We are not a collection of people. It is not religion, it's life. ህይወት እዩ። እግዚኣብሔር ይመስገን። ሳሚ ሓወይ ክዕድመካ፣ ብዙሕ ከዓ ከየብዝሕ። ኣምላኽ ይመስገን። መንፈስ ኣምላኽ ምሳኻ ይኹን ንበሎ። ሃሌሉያ። ሃሌሉያ። የሱስ ጎይታ እዩ። ኣሜን። ሎሚ ድማ እግዚኣብሔር ዝዛረቦ ነገር ኣለዎ ንነፍሲ ወከፍና። ኣሜን። ቅድሚ 2 ዓመት ገብር ኮሮና ክጅምር ከሎ ግዜ ባይብል ስተዲ ከም ብሓድሽ ዝጀመርናዮ ነይሩ። እዚ ኣብኡ ዝምህሮም ዝነበርኩ ቃል እንታይ ነይሩ? Always think three things. ሰለስተ ነገራት ዘክሩ። Three W's. Worship, wait on the Lord, and be a witness. የሱስ ክርስቶስ ክምለስ እዩ። ኣሜን። የሱስ ክርስቶስ ክምለስ ከሎ ማለት ትፈርህ፣ ትንቅጥቀጥ ወይ ድማ ትስንብድ ኣይኮነን። እንታይ ደኣ? W, worship the Lord, continue worshiping the Lord, continue witnessing the Lord. ብዛዕባ እግዚኣብሔር እናመስከርካ ጽናሕ። And ሳልሰይቲ ከዓኒ waiting on God. ኣብ ህልውና እግዚኣብሔር ተጽናሕ፣ ኣብ ምስክርነት ጽናሕ። ኣሜን። የሱስ ክርስቶስ ብግርማ ብክብሪ ክምለስ እዩ። ስለዚ እንዳወሰኽና ኢና ንጽበዮ እምበር እንዳጎደልና ኣይንጽበዮ ኢና። ሓውና እንዳነደደ ኢና ንጽበዮ እምበር እንዳዝሓለ ኣይንጽበዮን ኢና። ኣሜን። ብመንፈሳዊ ነገር እንዳነደድና እንዳተቐጻጸልና ኢና ንጸባበዮ እምበር እንዳፈራህና እንዳተንቀጥቀጥና ነገራት ከምዚ ክኸውን ኢልና ከምዚ ዓለም ትፈርሆ እንዳሰንበድና ኣይንነብርን ኢና። ንጉስና ክምለስ እዩ ብምባል ውሽጥና መዓንጣና ሸጥ እንዳበለ ካብ ክብሪ ናብ ክብሪ እንዳወሰኽና ኢና ንጽበዮ። ካብ ሓይሊ ናብ ሓይሊ እንዳወሰኽና ኢና ንጽበዮ። ኣሜን። ሃሌሉያ። ኣብ መንገድና ዘጋጠመና ኩሉ ናይ የሱስ ክርስቶስ ሓይሊ እንዳነገርና፣ ናይ የሱስ ክርስቶስ ትንሳኤ እንዳተዛረብና ኢና ንጽበዮ። ኣሜን። ብሰላም ኣምላኽ ተመሊእና እምበር ከምዚ ማንም ኣብ ጭንቀት ኣብ ዲፕሬሽን ዘሎ ብክርስቶስ ሓጎስ እናዘለልና መንፈስና ውሽጥና ደገና ሰባት ሰራሕተኛ ኣብ ምሳና ዝሰርሑ ድዮም ጎረባብትና ዝርእይዎ ሓጎስ ተመሊእና ኢና ንጽበዮም። ተኣሳሲርና ዘይኮነስ ተፈታቲሕና ኢና ንጽበዮም። ኣብ ሓይሊ ጸሎት እንዳኾንና ኢና ንጽበዮም። እንዳመስከርና ኢና ንጽበዮም። ብቓል ኣምላኽ ተመሊእና ኢና ንጽበዮ። ኣሜን። ክርስቶስ ኢየሱስ ብሓይሊ ክምለስ እዩ። ብስልጣን ንጽበዮ። ኢየሱስ ክርስቶስ ብስልጣን ክምለስ እዩ። ሃሌሉያ። ኢየሱስ ክርስቶስ ክምለስ እዩ። እቲ ጻድቕ ዝኾነ ኣቦና ክምለስ እዩ። እቲ ሓያል ኢየሱስ ክምለስ እዩ። ሓይሊ ሞት ዝሰዓረ ብግርማ ብኽብሪ ኣብ የማን ኣቦ ዘሎ ክምለስ እዩ። ብሓይሊ ክምለስ እዩ። ኣሜን። ኣጋንንትን መናፍስትን እናተንቀጥቀጡ ዝሰግድሉ ሕጂ ኣብዚ ሰዓት እዚ። ሃሌሉያ። ብኽብሪ ዘሎ ኢየሱስ ክርስቶስ ክምለስ እዩ። ኢየሱስ ክምለስ እዩ። ሃሌሉያ። መዓንጣይ ሸጥ ኣቢለ ክጽበዮ በሉ። ሃሌሉያ። ኣብ ጽድቂ እንዳኾንኩ ክጽበዮ። ሃሌሉያ። ኣብ ቅድስና ካብ ክብሪ ናብ ክብሪ እንዳወሰኹ ክጽበዮ። ሃሌሉያ። ክጽበዮ ንእግዚኣብሔር ሓይለይ እንዳወሰኸ፣ ከም ንስሪ ሓይለይ እንዳወሰኸ ክጽበዮ። ሃሌሉያ። ሃሌሉያ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ካብ ክብሪ ናብ ክብሪ ይኸዱ። ከም ንስሪ ካብ ክብሪ ናብ ክብሪ ይኸዱ። እንተኸዱ መመሊሶም ይውስኹ። ሃሌሉያ። እንተጎየዩ መመሊሶም ሓይሎም ይውስኽ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ናይ ኢየሱስ ክርስቶስ ኣሕዋት ከም ዝነበርዎ ንፈልጥ ኢና። ሓደ ካብኦም ይሁዳ እዩ። ይሁዳ ኣብ መልእኽቱ እንታይ ኢሉ ኣሎ? ይሁዳ ሓንቲ መልእኽቲ እያ ዘላቶ። ኣብ ቁፅሪ 2 ግን እንታይ ኢሉ ኣሎ? ምሕረትን ሰላምን ፍቕርን ይብዝሓልኩም ኢልዎም ኣሎ። ሃሌሉያ። ኣነ ኸዓ ንዓኻትኩም እብለኩም ኣሎ፣ ይብዝሓልኩም። እንታይ ኢሉ እዩ ተመኒሎም? ምሕረት ይብዝሓልኩም ማለት እንታይ ማለት እዩ? ማልቲፕሊኬሽን ኦፍ ሓጎስ ኣብ ህይወትኩም ይገለጽ። ብዝሒ ናይ እግዚኣብሔር ሓጎስ ኣብ ህይወትኩም ይገለጽ ኢሉ ኣሎ። ጳውሎስ ድማ ኣብ ቀዳማይ ቆሮንቶስ፣ ኣብ ካልኣይ ቆሮንቶስ 1:3 እንታይ ኢሉ ኣሎ መስለኩም? ኣቦ ጎይታና ኢየሱስ ክርስቶስ ኣቦ ምሕረት፣ ኣቦ ምሕረት፣ እታ ምሕረት ትብል እንታይ መስለኩም? ማልቲፕል ኦፍ መርሲስ ኦፍ ጋድ፣ ናይ እግዚኣብሔር ምሕረታት ኣብ ህይወትኩም ይብዛሕ። ሃሌሉያ። ኣብ ህይወትኩም ምሕረት እግዚኣብሔር ብዙሕ ይኹን እብል ኣለኹ። ዝተዓጻጸፈ ምሕረት፣ ዝተዓጻጸፈ ሓጎስ፣ ዝተዓጻጸፈ በረኸት፣ ዝተዓጻጸፈ ዓወት፣ ዝተዓጻጸፈ ጸጋ፣ ዝተዓጻጸፈ ክብሪ፣ ብሽም የሱስ ዝተዓጻጸፈ ሓጎስ፣ ብኢየሱስ ክርስቶስ ዝተዓጻጸፈ ጥዕና ኣብ ህይወትኩም ይምላእ እብል ኣለኹ። በኢየሱስ ክርስቶስ ስም ኣብ ህይወትኩም ይኹን። ንጽሊ ኢና። ሃሌሉያ። መንፈስ ቅዱስ ሎሚ መዓልቲ ኣብ ነፍሲ ወከፍ ኣሕዋተይ ሓድሽ ክብሪ ክትለቅቕ ጽሊ ኣለኹ። ቃልካ፣ እዚ ቃል እዚ ናትካ እዩ ጎይታ ሆይ። ኣውተር ናይዚ መጽሓፍ ቅዱስ ንስኻ ኢኻ። ሃሌሉያ። ማንም ሰብ ክትርጉሞ ኣይክእልን እዚ መጽሓፍ እዚ። ንስኻ ግን ጸሓፊ እዩ፣ ንስኻ ግን ተርጓሚ እዩ፣ ንስኻ ግን ገላጺ ኢኻ። ብሽም የሱስ ሎሚ መዓልቲ ምግላጽ ኣብ ኣሕዋተይ ይኹን። ሃሌሉያ። ብሽም የሱስ ኣሜን። ሃሌሉያ። ጻድቕ ግና ብእምነት ብህይወት ይነብር ተባሂሉ ተጻሒፉ ኣሎ። ኣሜን። ሃሌሉያ፣ ሃሌሉያ። የሱስ ጎይታ እዩ። ኣሜን። ቃል እግዚኣብሔር እንታይ ይብለና? ናባይ ጠምቱ ሕጂ። እሱ ጎይታ ባርኩም። ሃሌሉያ። ኣብዚ መንፈስ እዚ ኮይንና ክንቅጽል ኢና። እግዚኣብሔር ይመስገን። እምነት ካብ ምስማዕ ይብል ቃል እግዚኣብሔር። ምስማዕ ድማ ብቃል ክርስቶስ ጥራሕ ዘይኮነ፣ መዓልቲ መዓልቲ ሓዊ ዘለዎ ክርስቶስ ወይ ድማ ዝተቐብአ ቃል ኣምላኽ፣ ዝተኸፍተ ቃል ኣምላኽ እንተ ደኣ ተንብብ ኮይንካ ኢኻ ትውስኽ እምበር፣ ምስማዕ ጥራሕ ህይወትካ ኣይቅይሮን እዩ። ክርስቶስ ዝበሎ ክርስቶስ ምግላጽ፣ ብምግላጽ እዩ ዝርከብ ክርስቶስ። ቃል እግዚኣብሔር ብምግላጽ ከተንብቦ ከለኻ ጥራሕ ኢኻ ህይወትካ ትውስኽ። ኣሜን። መዓልቲ መዓልቲ እዚ ቃል እዚ ከንብቦ እየ፣ መዓልቲ መዓልቲ ክውስኽ እየ በሉ። ሃሌሉያ። መዓልቲ መዓልቲ ናይዚ ቃል እዚ ብርሃን ክረኽቦ እየ። ሃሌሉያ። መዓልቲ መዓልቲ ናይ ኢየሱስ ክርስቶስ ጥልቂ ዝኾነ መንነት፣ ጎይትነት፣ መሲሕነት፣ ሃሌሉያ፣ ምግላጽ ክረኽቦ እየ። ኣብዚ ቃል ዘሎ ሓይሊ ድማ ኣብ ህይወተይ ክውስኽ እዩ በሉ። ሃሌሉያ። ስለዚ እምነት ካብ ምስማዕ እዩ፣ ምስማዕ ድማ፣ ሃሌሉያ፣ ካብ ቃል ክርስቶስ እዩ። ሃሌሉያ። ቃል ክርስቶስ እናበላዕኻ ክትከይድ ከለኻ እናተመገብካ ኢኻ ትኸይድ። ምኽንያቱ ቃል እግዚኣብሔር እንታይ ይብለና ኣሎ? ሰብ ብምንታይ ጥራሕ ኣይነብርን እዩ? ብጸብሒ፣ ብሽሮ፣ ብደርሆ፣ ብክትፎ ኣይነብርን እዩ። ብምንታይ ደኣ? ካብ ኣፍ እግዚኣብሔር ብዝወፅእ ቃል እዩ ዝነብር። ሃሌሉያ። መን? ብክርስቶስ ኢየሱስ ዝተወልደ ሰብ ይኣቱ ይወፅእ ጥራሕ ኣይኮነን። ካብ ሶኒ ናብ ሶኒ ሰንበት ሰሚዑ ቃል እግዚኣብሔር ዝመጽእ ዘሎ ሰንበት ዝሰምዕ ኣይኮነን። ነፍሲ ወከፍ ቃል እግዚኣብሔር የንብብ። ነፍሲ ወከፍ መዓልታት ድማ፣ ሃሌሉያ፣ ዝተወልደ መንፈስ ኣብ ህይወቱ ስለ ዘለዎ ነቲ መንፈሱ መዓልቲ መዓልቲ ቢውልድ እንዳገበረ እንዳወሰኸ ይኸይድ። ሃሌሉያ። እንዳወሰኸ ይኸይድ፣ እንዳወሰኸ ይኸይድ፣ እንዳወሰኸ ይኸይድ። ድውስኹ ሰራዊት እየ ዝርኢ ዘለኹ። ሃሌሉያ። ድውስኹ ሰራዊት፣ ሃሌሉያ። ሓይሊ ዝውስኹ ሰራዊት፣ ሓይሎም ዝውስኽ ሰራዊት፣ ብቓል ኣምላኽ ዝውስኹ ሰራዊት፣ ንክርስቶስ ብኽብሪ ዝጸባበይዎ ሰራዊት፣ ኩሉ ግዜ ኣብ ጸሎት ዝርከቡ ሰራዊት። ዳዊት ባርያይ ረኸብክዎ እንታይ ኢልዎ? ብቅዱስ ኣብ እንታይ ረኺብዎ ንዳዊት? ኣብቲ ናይ እግዚኣብሔር ህልውና። ኣብ ታሕቲ ኣይክትርከብን ኢኻ። ሃሌሉያ። ኣብ ህልውና እግዚኣብሔር ጥራሕ ክትርከብ ኢኻ። ኣብ ጸሎት ጥራሕ ክትርከብ ኢኻ። ሃሌሉያ። ኣብ ቃል እግዚኣብሔር ኣብ ዘለዎ ጥራሕ ክትርከብ ኢኻ። ኣብኡ ድማ እግዚኣብሔር ኣይገድፈካን እዩ። እግዚኣብሔር ይመጽእ እሞ ስቕ ኣይብልን። ንዓኻ ቀብኣካ። ሃሌሉያ። የተንስኣካ ካብ ዘለኽዮ። ሃሌሉያ። ንብዙሓት ንኽብሪ ይገብረካ። ሃሌሉያ። ንብዙሓት ንኽብሪ ይገብረካ። ሃሌሉያ። ብብርክኻ ንብዙሓት ክትወልድ ትኾን። ብብርክኻ ንብዙሓት ክትንበይ ይኾን። ሃሌሉያ። ኣብ ቤትኩም ናይ እግዚኣብሔር ክብሪ ምንዋጽ ክኸውን ይብል ኣለኹ። ሕጂ ምንዋጽ ክኸውን እዩ በኢየሱስ ክርስቶስ። ምንቅስቃስ ክኸውን እዩ። ሃሌሉያ። ከምቲ 38 ዓመታት መን ክመጽኣኒ ኢሉ ዝጸባበየ ዘይኮነሲ፣ ኣብ ሓድሽ ኪዳን ግን መልኣክ ክመጽእ ዘይኮነ ዘንቀሳቐሶ ኢየሱስ ክርስቶስ ኣሎና። ሃሌሉያ። ኣብ ቃሉ ዝግለጽ ኢየሱስ ክርስቶስ ኣለና። ኦረዲ ዝተገልጸ ጎይታ ኣሎና። ሃሌሉያ። ኣብ ዝተገልጸ ብርሃን ኢና ንነብር። ሃሌሉያ። ኣብ ዝተገልጸ ቤት ኢና ንነብር። ኣብ ዝተገልጸ ብክርስቶስ ዘመን ኢና ንነብር። ሃሌሉያ። ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን ዶ ክሰምዕ? ሃሌሉያ። ስለዚ ሎም መዓልቲ ካብ ሃብቲ ዝፈትዎ ናይ ኣብ መጽሓፍ ቅዱስ ዘይፈትዎ ነገር የለን። ዝፈትዎ ቶፒክ እንታይ እዩ? ኣምልኾ ዝብል ቶፒክ እዩ። ኣምልኾ ክንዝክር ከለና ክልተ ፓርትስ ኣሎ፣ ወይ ድማ ብክልተ ባእታታት ዝኸውን እዩ። ብእግዚኣብሔርን ብሰብን ዝኸውን፣ ወይ ድማ ብእግዚኣብሔርን ብሰይጣን። ሰይጣን ዘምልኽ ሰብ እውን ኣምልኽ እዩ። ንሕና ግና ንእግዚኣብሔር እነምልኽ። ሃሌሉያ። ብዙሓት ክገርመኩም ብክርስትና ሓደ ካልእ ዘሐጉሰኒ ነገር እንታይ እንተ ደኣ ኢልኩምኒ፣ ክርስቶስ እንዳፈለጥካ እተምልኾ ኣምላኽ እዩ። ካልኦት እንተ ደኣ ኸይድኩም መሓመድ ኣይፈልጥዎን እዮም ግን ይሰግድሉ። ክርስትና ኣይፈልጥዎን እዮም ግን ይሰግድሉ። ባሃቡላ ኣይፈልጥዎ ግን ይሰግድሉ። ኣይፈልጥዎን እዮም። ንሕና ግን እንፈልጦ ኣምላኽ ኢና ንሰግድ። ንሕና ግን እንፈልጦ ኣምላኽ ኢና ንምልኽ። ንሕና ግን እንፈልጦ ኣምላኽ ኢና ንሰግድ። ንሕና ግን እንፈልጦ ኣምላኽ ኢና ንዝምረሉ። ንሕና ግን እንፈልጦ ኣምላኽ ኢና ደገ ክርስቶስ ኢየሱስ ክትንስእ ርእየካ እየ፣ ምሳኻ ድማ ስለ ዝተሳእኹ ትንሳኤ ስለ ዝረኸብኩ ኢልና ንምስክረሉ። ሃሌሉያ። ዝተንስአ ኢየሱስ ኢና። ሃሌሉያ። ከምዚ ገሊኦም ዘይፈልጥዎ ዘይኮነስ ንፈልጦ ኣምላኽ ኢና ንምልኽ። ስለዚ ካብቲ ፍልጠት ሓደ እንታይ እዩ? ሓደ ክርስትያን ብጎይታ ብኢየሱስ ክርስቶስ ዝኾነ ሰብ፣ ንኣምላኽ ዘምልኽ ሰብ፣ ነቲ ዘምልኾ ኣምላኽ ጽቡቕ ገይሩ ክፈልጦ ኣለዎ። ንሱ ድማ ብጎይታ ብኢየሱስ ክርስቶስ መንነቱ ክፈልጥ ኣለዎ። ስለዚ ንእግዚኣብሔር ምፍላጥ ሓደ ነገር እዩ፣ ካልኣይ ድማ ብክርስቶስ ወይ ድማ ብእግዚኣብሔር ርእስኻ ምፍላጥ ካልእ ነገር እዩ። ስለዚ ነቲ ኣምላኽ ዘይፈልጥ ሰብ ድኹም እዩ። ኣምላኹ ዝፈልጥ ሰብ ግን እንዳሓየለ ዝኸይድ። ኣሜን። ሎም መዓልቲ ሓደ ፍልጠት ኢና ክንምሃር። ሃሌሉያ። ኣምላኽና ሓደ ካብቶም ኤለመንት ናይ ኣምላኽ እንታይ እዩ? ምሕረት ዝበሃል እዩ። ምሕረት ኣምላኽ ኢና ንርኢ። ኣሜን። ድሓለፈ ኩሉ ግዜ ቃል ኣምላኽ ከነጽንዕ ከለና እቲ ቃል ባዕሉ እንታይ ምዃኑ በብሓደ ክንፈልጦ ጽቡቕ እዩ። ብቐዳማይ ኣብርሽ ክምህር ከሎ ፍቕሪ ማለት እንታይ ማለት እዩ? ኩላትና ንፈልጦ እዩ ዝመስለና፣ ግን ኣይንፈልጦ ኢና። ደይንፈልጦ ኣብ ቃል ኣምላኽ ብዙሕ ነገራት ኣሎ። ስለዚ ቃል ኣምላኽ በብሓደ ክንፈልጦ ከለና እግዚኣብሔር ሓደ ብርሃን ኣብ ህይወትና ይህበና እሞ እቲ ነምልኾ ኣምላኽ ከመይ ምዃኑ እንፈልጦ። ኣሜን። ብዙሕ ሰብ ብዛዕባ እግዚኣብሔር ፈልጥ እምበር እግዚኣብሔር ኣይፈልጦን እዩ። እግዚኣብሔር እንተ ደኣ ክትፈልጦ ኮንካ ናይ እግዚኣብሔር ስእሊ ኢኻ ትፈልጥ። ናይ እግዚኣብሔር ስእሊ እንተ ደኣ ርኢኻ ድማ ኣብ እግዚኣብሔር ዘሎ ስእሊ ኣብ ህይወትካ እዩ ረፍሌክት ዝኸውን። ናይ እግዚኣብሔር ስእሊ ኣባኻ ረፍሌክት ተኾይኑ ንስኻ ድማ ከምኡ ኢኻ ትነብር። እግዚኣብሔር ምሕረት ተኾይኑ ንስኻ ብምሕረት ኢኻ ትመላለስ። እግዚኣብሔር ፈልጥ እየ ዝብል ሰብ ንሰባት ይቕረ ዘይገብር ሰብ ኣይፈልጥን እየ። እግዚኣብሔር ዝፈልጥ ሰብ ዝተጻልእዎ ኩሎም ምሕረት እዩ ዝገብር። ኣሜን። ምኽንያቱ ናይ ክርስቶስ ስእሊ ኣባኻ ምስ ዝንጸባረቕ፣ ናይ ክርስቶስ ፍቕሪ ኣባኻ ምስ ዝንጸባረቕ፣ ንስኻ ድማ ብፍቕሪ ኢኻ ትመላለስ። ንስኻ ድማ ብምሕረት ኢኻ ትመላለስ። ንስኻ ድማ ብቕሬታ ኢኻ ትመላለስ። ኣሜን። ናይ ክርስቶስ ነገር ኣብ ህይወትካ ክመልእ ከሎ፣ ስለዚ ሓደ ካብኡ ምሕረት እዩ። ኣሜን። ኣብ መጽሓፍ ቅዱስና፣ እዞም ምሕረት፣ ጸጋ፣ ቅሬታ ዝበሃሉ ዝመሳሰሉ እዮም። ክንሪኦም ኢና ግና። ሓደ ቅድሚ ምጅማረይ ሓደ ዝሰማዕኽዎ ኣብነት ክነግረኩም። ኣብ ሓንቲ ከተማ እዩ ሓደ ብወንጀል ዝተፈልጠ ሓደ ሰብኣይ ናብ እስር ቤት ይኣቱ። እዚ ሰብኣይ እዚ ድማ ቅድሚ ናብ እስር ቤት ምእታዉ ብካንሰር ዝተታሕዘ እዩ ነይሩ፣ ብካንሰር ዝሓመመ እዩ ነይሩ። ብወንጀል ድማ ኣዝዩ ዝተፈልጠ እዩ። ስራሕ የብሉን፣ ኣዕሩኽቲ የብሉን፣ ቤተሰብ የብሉን። ኣብ እስር ቤት ተኣሲሩ እንዳተጸባበየ ከሎ ግን ሓደ ግዜ ሓደ መልእኽቲ መጾ ናብቲ እስር ቤት። ናይቲ ከተማ ከንቲባ፣ ናይዚ ከተማ ከንቲባ ንፈልጦ ኢና፣ ዳግ ፎርድ ዝበሃል፣ ሓቂ? ቁጽሪ 26 ግዜ ከንቲባ ገይሮም ኣለዉ ኣብ ካናዳ፣ ባይ ዘ ወይ፣ ኣብ ቶሮንቶ፣ ኣብ ኦንታሪዮ ከባቢ። እንተ ደኣ ምናልባት ከንቲባ ዘይትፈልጡ ኮንኩም በጋጣሚ፣ ዳግ ፎርድ ዝበሃል እዩ ናይዛ ዓዲ። ናይታ ከተማ ከንቲባ ነቲ ፍርዲ ቤት፣ ኣነ ነዚ ሰብዚ ክወሓሶ እየ፣ እዚ ሰብዚ ድማ ዘድልዮ ኩሉ ክገብረሉ ኢለ ሓላፍነት ብምውሳድ ነቲ ሰብኣይ ካብ እስር ቤት ክፍታሕ ተፈቕደሉ። ካብቲ ኣፍ ደገ ምስ ወፀ ድማ ሓንቲ መኪና ክትፅበየካ እዩ ተባህለ። ሓንቲ ሊሞዚን ወሲዳ ድማ፣ ኣብታ ሊሞዚን ድማ ናብ ገዝኡ ወሰዶ። እቲ ዝወሰዶ ድማ ዶክተር እዩ። ናይ ካንሰር ሕማም ስለ ዝነበሮ ሕክምንኡ ገበረሉ። ሕክምንኡ ምስ ተገበረሉ ብድሕሪኡ ድማ ነቲ እታ ሊሞዚን ብቐጥታ ናብ ገዛይ ትምጻእ፣ እዚ ሰብዚ ካብ ሕጂ ጀሚረ ናተይ ውሉድ ኣዳፕት ክገብሮ እየ፣ ወደይ ክገብሮ እየ ኢሉ እቲ ከንቲባ። ከምዚ ጥራሕ ከይኣክል ድማ ኣነ ዝሓለፈ ሽሙ ኩሉ፣ ታሪኹ ኩሉ ካንስል ኣግቢረ፣ ሽም ኣቡኡ ብናተይ ኣግቢረ፣ ናቱ ታሪኽ ኣብ ክሪሚናል ሪከርድ ምስ ኣተኻ ክትሰርሕ ኣይፍቀደልካን እዩ፣ ትፈልጥ ኢኹም። ከምኡ ተባሃለ። እዚ ኩሉ ዝገበረ ኢየሱስ ክርስቶስ እዩ። ኣሜን። ሃሌሉያ። ናይ እግዚኣብሔር ምሕረት እንታይ እንተ ደኣ ኢልና፣ ንስኻ ዘይሓሰብካዮ ክትመውት ዝተሓስበ፣ ዘመንካ ኩሉ ኣብ ሞት ዝተሓስበ፣ ኢየሱስ ክርስቶስ ግን ካብ ዘለኻዮ ወንጀል ኣውፂኡ ጥራሕ ዘይኮነሲ፣ ኣብ ሽሙ ክትኣቱ፣ ኣብቲ ናቱ ዓሌት ክትኣቱ ዝገበረ ኣምላኽ። ኣብ እስራኤል ከምኡ እዩ ዘሎ። ሓደ ባርያ እንተ ደኣ ነይሩ ኣሎ፣ ነቲ ባርያ ካብቲ ዘለዎ ኣምፂኦም ሽሙ ኣቐይሮም ኣብቲ ናቶም ዓሌት እትውዎ እሞ፣ እዚ ሰብዚ ካብ ሕጂ ጀሚሩ ዝነበረ ኩሉ ታሪኽ ባርያ ኣይኮነን። እዚ ሰብዚ ታሪኹ ከምዚ ኣይኮነን። ካብ ሕጂ ግን ወደይ ይበሃል። ኣሜን። እግዚኣብሔር ብክርስቶስ የሱስ ብምሕረቱ ውሉድ ገይርኩም እዩ። ኣሜን። ዝተመሓርኩ ሰብ እየ በሉ እስከ። ሃሌሉያ። ዝተመሓርኩ ሰብ እየ ኣነ። ምሕረት ዝረኸብኩ ሰብ እየ። ሃሌሉያ። ምናልባት ብዛዕባ ምሕረት ገለገሌኹም ብትኽክል ትፈልጥዎ ኣይመስለንን። ምናልባት ቁሩብ ምስ ረኣና ምሕረት ዝብል ቃል ኣብ ሂብሩ ኸሰድ ዝብል ቃል እዩ ዘሎ። እዚ ድማ ፍቕራዊ ርሕራሐ ወይ ድማ ጽኑዕ ዝኾነ ፍቕሪ ወይ ድማ ናይ እግዚኣብሔር ኪዳናዊ ዝኾነ እቕሬታ የመልክተልና። ካልእ ድማ ኳሊቲ ኣምላኽ ንዘይግብኦ ህዝቢ ምስ እስራኤላዊ ብጅውሽ ብሂብሩ ዝተተርጎመ ቃል እዩ ዝነግረኩም ዘለኹ። ኣምላኽ ንዘይግብኦ ህዝቢ እስራኤል ብሓይሊ ይቕሬታን ምሕረትን ሕብረት ክገብር ምስ ህዝቡ ዝሓሰቦ መንነት ወይ ድማ ገመድ ምሕረት፣ እዚ እንታይ ይበሃል? ምሕረት ይበሃል። ኣሜን። እዚ ኸሰድ ዝበሃል ናይ ሂብሩ እንታይ እዩ? እስራኤላውያን መንገዲ እግዚኣብሔር ክኸዱ፣ ሓሳብ እግዚኣብሔር ክኸዱ፣ እግዚኣብሔር ብዙሕ ግዜ ኣብ ልዕሊኦም ዝገበሮ ናይ ምስሓብ ሓይሊ እዩ። ቅድሚ ምሕረት ምትንታነይ ግን ሓደ ብዛዕባ ጸጋ ክነግረኩም እሞ፣ ምኽንያቱ ምሕረትን ጸጋን ይቕሬታን እዚአን ዝተተሓሓዘ እየን። ጸጋ እንታይ እዩ? እግዚኣብሔር ክባርኸና ከሎ ዘይግባኣና ወይ ድማ unmerited favor ወይ ድማ ፍጹም ዘይግባእ ሞገስ ክበና ከሎ ማለት እዩ። ጸጋ እግዚኣብሔር ብምሕረት ኣምላኽ ሓሊፉ እዩ ናባና መጺኡ። እቲ ዝለዓለ ናይ እግዚኣብሔር ኣብ ህይወት ክርስትያን ዝገበሮ ምሕረት እዩ። ኣብ ውሽጢ ምሕረት ኢና ኣቲና ጸጋ እግዚኣብሔር ተቐቢልና። ኣሜን። ስለዚ ፍልልይ ናይ ክልቲኤን እንታይ እየን? እንተ ደኣ ሰብ ሓጢኡ፣ ምስ ሓጠአ ድማ ከምዚ ገይረ፣ ከምቲ ገይረ፣ ከምቲ ገይረ ክብል ከሎ፣ እግዚኣብሔር እቲ ዝገበሮ ኩሉ ካንስል ገይረልካ እየ ክብሎ ከሎ፣ እዚ እንታይ እዩ? እቕሬታ እዩ። ምሕረትን ጸጋን ግን እንታይ እዩ? ካብ ፍርዲ፣ ናይ እግዚኣብሔር ፍርዲ ካንስል ገይሩ ነፃ ዘውፅኣካ ምሕረት ኣምላኽ እዩ። ካብኡ ካብ ፍርዲ ምስ ወፃኻ ኣብ ክብሪ እግዚኣብሔር ዘእትወካ ግን ጸጋ ኣምላኽ እዩ። ኣሜን። ፍርዲ ነይርካ ካንስል ምስ ኮነ ምሕረት ኣምላኽ ተገይርልካ ማለት እዩ። ኣብቲ ፍርዲ ዘይኮነ ተሪፍካ ጥራሕ ዘይኮነ ኣብኡ ኮንካ ድማ ናይ እግዚኣብሔር ህይወት ክትካፈል ከለኻ ወይ ድማ ዘዊ ዝበሃል ናይ እግዚኣብሔር ህይወት ኣምላኽ ከካፍለካ ከሎ ወይ ድማ ጸጋ ማለት እንታይ እዩ? ጊፍት ማለት እዩ። እግዚኣብሔር ካብ ፍርዲ ኣውፂኡ ውህበት ክህበካ ከሎ ጸጋ ይበሃል። እግዚኣብሔር ካብ ፍርዲ ከድሕነካ ከሎ እንታይ ይበሃል? ምሕረት ይበሃል። ስለዚ ናይ እግዚኣብሔር ጸጋ ብምሕረት ኣምላኽ ናባና ምስ መጸ እንታይ ኮይንና? ፍጹም ምድሓን ኢና ረኺብና። ኣሜን። ካብ ፍርዲ ዘምለጥካ ሰብ ኢኻ። ኣሜን። ካብ ፍርዲ ዘምለጥካ ጥራሕ ዘይኮነ ናይ እግዚኣብሔር ህይወት ዝተኸፈልካ ሰብ ኢኻ። ኣሜን። ኣብ ብዙሕ መዛሙራተይ ሰሚዕኹም ኣለኹም ብዛዕባ ህይወት ዝብል። እዚ ህይወት እዚ ብትኽክል ድሕር ዘይተረዳእካ፣ ትኽክለኛ ህይወት ክትነብር ኣይትኽእልን ኢኻ። ዝተኻፈልካዮ ህይወት ኖርማል ህይወት ኣይኮነን፣ ክግዛእ ኣይክእልን። እግዚኣብሔር ኣባና ዝኸፈሎ ህይወት ኣብ ዝኾነ ይኹን ቦታ ከይድና ክንገዝኦ ዘይንኽእል ዓይነት ህይወት እዩ። ኣሜን። ኣምላኻዊ ዝኾነ ህይወት ኢና ተኻፊልና። ኣምላኽ፣ ኣሜን። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ዝብል ቃል፣ ናይ ዘላለም ህይወት ዝብል ቃል ኣብ ትግርኛ ካልእ ቋንቋ ስለ ዘየለ ወይ ድማ ኣምሓርኛ ናይ ዘላለም ህይወት ወይ ድማ ናይ እንግሊሽ ኢተርናል ላይፍ ዝብል ቃል ስለ ዘየለ እዩ። ኣብ ሂብሩ ወይ ድማ ኣብ ስታይ ተራኺብና ግን ዘዊ ዝብል ቃል ናይ እግዚኣብሔር ህይወት ማለት እዩ። እቲ ዓይነት ህይወት፣ እቲ ኳሊቲ ህይወት ናይ ሰብ ኣይኮነን። ኢየሱስ ክርስቶስ፣ ኣነ ትንሳኤን ህይወትን ኢሉ። ኢየሱስ ክርስቶስ ከም ዝሞተ ከርእየና ትንሳኤ ኢሉ። ካብኡ ቀጺሉ ግን ኢየሱስ ክርስቶስ ህይወት እዩ። ኣሜን። እንታይ ማለት እዩ? ሞት ዝበሃል ኣብኡ ዘይሰርሕ ማለት እዩ። ድሕሪ ካብዚ ምድሪ ምስ ተፈለና፣ ካብዚ ምድሪ ምስ ወፃእና፣ እዚ ኣባና ዘሎ ህይወት ሞት ኣይሕዞን እዩ። ኣሜን። ኣባኺ ኣትዩ ዘሎ ህይወት ሞት ኣይሕዞን እዩ። ሰለስተ ዓይነት ሞት ከም ዘሎ ንፈልጥ ኢና፣ ምሽ ሓቂ? ሓደ ሰብ ካብ ስጋ ክፈላለ ከሎ ሞት ይበሃል። ካልኣይ ሞት ድማ መንፈሳዊ ሞት እዩ። መንፈሳዊ ሞት ድማ ኣዳም እንዳተንቀሳቐሰ ከሎ ካብ እግዚኣብሔር ምፍላይ ማለት እዩ። ሳልሳይ ሞት ድማ ዘላለማዊ ሞት እዩ። ካብዚ ኩሉ ግን ኣምሊጥኪ ኢኺ። ኣሜን። ብስጋዊ ሞት ኩላትና ክንመውት ኢና፣ ግን ካብቲ መንፈሳዊ ሞት፣ ካብ ናይ ዘላለም ሞት፣ ካብቲ ፍርዲ እዚ ኣምሊጥካ ኢኻ። ምኽንያቱ ኣባኺ ዘይመውት ህይወት ስለ ዝኣተወ፣ ናይ እግዚኣብሔር ህይወት ስለ ዝኣተወ። እዚ ህይወት እዚ ኣብ ሰማይ ምስ ከድና ኣይኮናን እንታይ ንገብረሉ? ኢንጆይ ንገብረሉ። ኣብዚ ምድሪ ከለኹ እቲ ህይወት እዚ ክንቀሳቐሰሉ፣ ኢንጆይ ክገብረሉ እግዚኣብሔር ሂብና። ኣሜን። ስለዚ ካብዚ ዝጅምር ናይ እግዚኣብሔር ሓጎስ ኣባኺ። ኣሜን። ኣብዚ ብህይወት ከለና እዩ ዝጅምር። እዚ ናይዚ ህይወት እዚ ትርጉም እንተ ደኣ ተረዲእና፣ ኣብዚ ምድሪ ከለና ኢና ብሓጎስ ክንንቀሳቐስ ንጅምር። ኣሜን። ሃሌሉያ፣ እግዚኣብሔር ይመስገን። በዚ ህይወት እዚ እግዚኣብሔር ጸዊዕና እዩ። መጽሓፍ ቅዱስና ጴጥሮስ እንታይ ኢልና ኣሎ? ካብ ጸልማት ናብ ዘደንቕ፣ ካብ እዚ ዝረአ ምድራዊ ጸልማት ኣይኮነን፣ ካብ ሰይጣን ንደቂ ሰባት ዘቐመጦ ጸልማት፣ ካብኡ ናብቲ ናይ እግዚኣብሔር ብርሃን፣ ካብ ጸልማት ናብ ዘደንቕ ብርሃን ብዘገርም ወዱ ዝጸውዓና ኣምላኽ እንታይ ክንከውን? ጥሪት ኣምላኽ ክንከውን፣ ህዝቢ ኣምላኽ ክንከውን፣ ዓሌት ኣምላኽ ክንከውን፣ ደግነት ኣምላኽ ክንዘራረብ። ቀደም ምሕረት ኣይነበረናን፣ ሕጂ ግን ምሕረት ረኺብና ኢና። ሃሌሉያ። ሕጂ ምሕረት ዝረኸብና ሰባት ኢና። ኣሜን። ምሕረት ዝረኸበ ሰብ ከምቲ ምሕረት ዝተረኽበሉ ክመላለስ እንተ ደኣ ኮይኑ፣ ምስ እግዚኣብሔር ዘለዎ ሕብረት ኣክቲቭ ክኾን ኣለዎ ኣሕዋተይ። መጽሓፍ ቅዱስና እንታይ ይብለና? ኣብ ሮሜ ዝሓለፈ ግዜ የካፊለኩም ነይረ ቁሩብ ብዛዕባ ምሕዳስ ዝብል፣ ፍቓድ ኣምላኽ ብምፍላጥ ኩሉ መዓልቲ እንዳተሓደስካ ድሕሪ ኬድካ ንዓለም ክትመስል ኣይትኽእልን ኢኻ። ንዓለም ክትመስል ኣይትኽእልን ኢኻ። ኢምፖሲብል። ምሕረት እግዚኣብሔር እንዳተረዳኣና እንተ ደኣ ከይዱ ከኣኒ ከም ማንም ሰብ ብጽልኢ ኣይንመላለስን። እግዚኣብሔር መሓሪ ስለ ዝኾነ ኣባና ብምሕረት ክግለጽ እዩ ዝደሊ። ኣሜን። መጽሓፍ ቅዱስ ኣብ ዘፍጥረት 12:11 እንታይ ኢልና? ንኣብርሃም እግዚኣብሔር ምስ ጸውዖ፣ ንኣብርሃም ድማ ክባረኽ ጥራሕ ዘይኮነ ንበረኸት ክኸውን ጸዊዕዎ። ክትመሓር ጥራሕ ዘይኮንካ ንምሕረት ኢኻ ተጸዊዕካ። ኣሜን። ንምሕረት ኢና ተጸዊዕና። ኣሜን። ሃሌሉያ። ኣምላኽና መሓሪ ስለ ዝኾነ ጎይታ ይመስገን። ሃሌሉያ። ኣብ መጽሓፍ ቅዱስና ኣብ መዝሙር ዳዊት 33:18 ከም ዝብለና፣ እንሆ ንነፍሶም ካብ ሞት ከተናግፋ ብዘበን ጥሜት እውን ብህይወት ከተንብሮ ዓይኒ እግዚኣብሔር ናብቶም ዝፈርህዎን ናብቲ ብምሕረቱ ተስፋ ዝገብሩ እዮም ይብለና ኣሎ። ዓይኒ እግዚኣብሔር ናበይ እንተ ደኣ ኢልኩምኒ፣ ናብቲ ጻድቕ እንተ ተባሂሉ እኮ ምስ ገረመና ነይሩ። ናብቶም ብዘለዎም ከም ዘለዋ ኮይኖም ናብ እግዚኣብሔር ዝውከሉ፣ ከም ዘለዋ ኮይኖም ገጽ እግዚኣብሔር ዝደልዩ፣ ከም ዘለዋ ኮይኖም ናይ እግዚኣብሔር ብምእማን ዝውከልዎ ሰባት፣ ከም ዘለዋ ንእግዚኣብሔር ብምእማን ተስፋ ዝገብሩ ሰባት ዓይኒ እግዚኣብሔር ናብኡ እዮም። ኣሜን። ናብቶም እግዚኣብሔር ዝፈርሁ ኢልና ኣሎ ሓደ። እቲ ካልኣይ ግን ናብታ ምሕረት የደልያ ኣለኹ። ኣዒንቲ እግዚኣብሔር፣ ዓይኒ እግዚኣብሔር ናበየን ኩሉ መዓልቲ? ሃሌሉያ። ናብቶም ኩሉ መዓልቲ ኣብ ምሕረት እግዚኣብሔር ተስፋ ዝገብሩ ሰብ፣ ኣብ ምሕረት እግዚኣብሔር ተስፋ ዝገብር ሰብ ዓይኒ እግዚኣብሔር ምስኡ እዩ። ኣሜን። ኣይገርመኩምን? እግዚኣብሔር ናብቲ ጻድቕ፣ ናብቲ ሓጢኣት ዘይብሉ፣ ኣብቲ ወላ ሓንቲ ክፋእ ነገር ዘይብሉ ሰብ እንተዝብልኩም ምገረመ ነይሩ። ናይ እግዚኣብሔር ኣዒንቲ ግን ሎም መዓልቲ ነፍሲ ወከፍ ሓድሽ ሰብ ምጽእ ኢሉ ናብ ክርስቶስ ኢየሱስ ልቡ እግዚኣብሔር ሆይ ይደልየካ ኣለኹ ኢሉ ኣብ ተስፋ ኣምላኽ፣ ኣብ ኣምላኽ እንተዝእመን፣ ሃሌሉያ፣ ኣብ ኣምላኽ ዝጸግዐ ሰብ ኣዒንቲ እግዚኣብሔር ኣብኡ እየን። ኣሜን። ሃሌሉያ። ዓይኒ እግዚኣብሔር ኣብቲ ምሕረት እግዚኣብሔር ዝጸባበዩ፣ ኣብቲ ምሕረት እግዚኣብሔር ተስፋ ዝገብሩ፣ ኣብቲ ምሕረት እግዚኣብሔር ዝደልዩ፣ ኣብቶም ምሕረት እግዚኣብሔር ኩሉ ግዜ እንታይ ዝገብሩ? ዝጸባበዩ፣ ዝእመኑ ወይ ድማ ዝውከሉ ሰባት እዩ። ኣሜን። ሃሌሉያ። ምኽንያቱ ባህርዩ ስለ ዝኾነ እግዚኣብሔር፣ ባህሪ እግዚኣብሔር ስለ ዝኾነ፣ ምሕረት ናይ እግዚኣብሔር ሓደ ባህሪ እዩ። ኣሜን። ዝዓበየ ባህሪ እዩ። እግዚኣብሔር ምሕረት ኣለዎ ዘይኮነስ ባዕሉ ምሕረት እዩ። እግዚኣብሔር ኣለዎ ዘይኮነስ ባዕሉ ምሕረት እዩ። ሃሌሉያ። ከምዚ ሓደ ሓደ ግዜ ጨው እንተ ደኣ እታ ጸብሒ ዝሰራሕኩማ ጨው ድሕር በዚሕዋ ተደፍዲፋ እዚኣሲ ጨው ኣለዋ ዘይኮነስ ባዕላ ጨው እያ ትብላ ወይ ድማ ሽኮር። እግዚኣብሔር ባዕሉ ምሕረት እዩ። ኣሜን። ባህርያቱ ምሕረት ዝኾነ ኣምላኽ እዩ ዘለና። እግዚኣብሔር ይመስገን። ሃሌሉያ። ስለዚ በዚ ቃል እዚ ኢን ዲቴይል ክንርኢ ኢና። ሃሌሉያ። ጎይታ ይመስገን። ኣምላኽና ህያው ኣምላኽ እዩ። ኣሜን። ኣምላኽ ንሓጢኣትና ዝግብኣና ዝነበረ መቕጻዕቲ ኣብ ክንዲ እቲ መቕጻዕቱ ዘይግብኣና ነገራት ወይ ድማ ሓርነት ነጻ ካብ ፍርዲ፣ ካብ ፍርዲ ሓጢኣት፣ ካብ ፍርዲ ሞት ምርካብ፣ እዚ እንቐበለሉ መንገዲ እንታይ ይበሃል? ምሕረት እዩ። ኣሜን። ካብ ፍርዲ ሓጢኣት፣ ካብ ፍርዲ ሞት እግዚኣብሔር ሓራ ዘውፅኣካ ሰብ ኢኻ ንስኻ። ኣሜን። እግዚኣብሔር ሓራ ዘውፅኣካ ሰብ ኢኻ ሎማዓንቲ። ምናልባት እዚ ዝብሎ ዘለኹ ቀሊል ክመስል ይኽእል እዩ፣ ነፍሲ ወከፍኩም ኤሌመንተሪ እዩ። ግን መብዛሕትና ኣብዚ ምሕረት እዚ ንመላለስ ኣይመስለንን። ከምኡ እንተ ደኣ ኾንካ ኣብዚ ምሕረት እዚ ኣቲኻ እንተ ደኣ ትነብር ኮይንና ወይ ነብር ኮይንና ኣሕዋተይ፣ ኣብ ቸርች ንድሪኡና ሰባት ወይ ድማ ህዝብና ጥራሕ ዘይኮነ ንቦስና ከይተረፈ ብምሕረት ኢና ንሰርሕ። ኣሜን። ብምሕረት ኢና ንጥምቶ። ኣብቲ ንሰርሓሉ ብምሕረት፣ ኣብ ንኣትዎ ብምሕረት፣ ኣብ ሓዳርና ብምሕረት፣ ኣብ ደቅና ብምሕረት፣ ኣብ ቤተሰብ ምስ መገላግልትና ብምሕረት ኢና ንነብር። ኣሜን። ትፈልጡ ዲኹም፣ ናይ እግዚኣብሔር ኣገልገልቲ ወይ ድማ እዞም ትሪእዎም ፓስተራትና ኣብ ቃል ኣምላኽ ከምፁ መዓልቲ መዓልቲ ክምህሩና፣ መዓልቲ መዓልቲ ክመርሑና ኣብ ማእከል ሰሙን ብዙሕ ቻለንጅስ ኣብ ህይወቶም መፅእ። ገለገለ ሰብ ከዓኒ እዚ ደለዎም ቻለንጅ ደለዎም ናይ ሓዳሮም ናይ ኣገልግሎቶም ቻለንጅ ከይኣክል ካልእ ነገር ኣብ ህይወቶም ደቱ በዝን በትን በትን። ምሕረት እግዚኣብሔር እንተ ደኣ ርዳእና ኮይኑ ኣሕዋተይ፣ ንነፍሲ ወከፍ ብምሕረት ኢና ንጥምቶ። ኣገልገልትና ብምሕረት ንጥምቶም። ኣሜን። ንኣሕዋትና ብምሕረት ንጥምቶም። ንነፍሲ ወከፍ ከምኡ ዓይነት ህይወት ዝነብረና። ኣሜን። ብዙሕ ቻለንጅስ እዩ ዘሎ ኣብዚ ምድሪ ኣሕዋተይ። ምንዋፅ፣ ውግእ፣ ቃልስ እዩ ዘሎ። ሰንበት ሰንበት ከተገልግል ነዊሕ ዓመታት ስለ ዝዘመርኩ ንኽዝምር ሰንበት ቀዳም ቀዳም ኩሉ መዓልቲ ቻለንጅ ኣለኒ ሰንበት ንኸገልግል። ልዕሊ 20 ዓመት ኣገልጊለ ኣለኹ ኣለኩም። ምናልባት ዕድመይ ከይትቆፅሩ ዳ እምበር። ናይ ብሓቂ የብለኩም። ቀዳም ክትከውን ኮላ ዝመፅእ ቻለንጅ ኣብ ህይወትካ ብዙሕ እዩ። ሓንቲ ቃል ድርቢ ኣቢልካ ድሕር ከይዱ ሓደ ሰብ ከዓኒ ስብር ኢኻ ትብል። ነገር ግን ብምሕረት እንተ ደኣ ተጠማሚትካ ኣሕዋተይ ነቲ ሓውኻ ሽሽኮም ኢኻ፣ ልፍት ኢኻ ትገብሮ። ኣሜን። ምሕረት የልዕል እዩ። ኣሜን። ምሕረት ይፀውር እዩ። ኣሜን። ብኸምኡ ክንጠማመት ኢና እግዚኣብሔር ዝደልየና። ጎይታ ይመስገን። ኣሜን። ሃሌሉያ። ካብ እግዚኣብሔር ምቕባል ናትና ነገር ዘይቁፀር፣ ናትና ነገር ዘይተወሰኾ፣ ኢድና ዘይብሉ፣ ከምዚ ገይረ ወይ ድማ ከምቲ ገይረ ዘይንብሎ ምሕረት እዩ። ኣሜን። እቲ ካልእ ኣዝዩ ዘገርም ነገር እንታይ እዩ ኣሕዋተይ? ብዛዕባ ምሕረት ክንሓስብ ከለና፣ ንዝኾነ ይኹን ነገር ትደልዮ እሞ ካብቲ ትደልዮ ክመፃልካ ትፅሊ። ምሕረት ግን ዋላ ፀሊኻ ከማን ክመፅእ ዘይክእል ነገር እዩ። ቀደም እንታይ ክበሃል ሰሚዐ ኣለኹ፣ ናይ ጃንሆይሲ፣ ኣብ ወርሓት ሲ ኣብ ሰሙናት ዝመፀሉ ግዜ ኣለዉ፣ ዝመፅሉ ዝዛወርሉ ግዜ ኣለዉ። ስለዚ በዚ ንኺድ ይብሉ። ሕጂ ንኣብነት ነዚ በዚ ዘሎ ሰብ ገንዘብ ህቦ፣ ገንዘብ ዕድሉ፣ በዚ ከዓ ንኺድ ኢሎም ገንዘብ ዕድሉ። ስለዚ ኣብዚ ኣለኹ ስለ ዝበልካ ወይ ኣብዚ ኣለኹ ስለ ዝበልካ ደልከ ዲኹንካስ እሶም ፈትዮም እዮም መፂኦም ትህቡኻ። ምሕረት እግዚኣብሔር ብፍቕሪ መፂኡ ኣብ ልዕሊ ቤትካ ዘንብሮ ነገር እዩ። ኣሜን። ፅዒርካ ኣይትረኽቦ፣ ጎይኻ ኣይትረኽቦ። ካብ ምጉያይ ኣይኮነ፣ ካብ ምፅዓር ኣይኮነ፣ ካብ ምድላይ ኣይኮነን። እግዚኣብሔር ኣብ ሕጂ ምሕረት ኣምላኽ ረኺብኩም ድሒንኩም ኣለኹም። እዚ ምሕረት ኣምላኽ እዩ። ኣሜን። እግዚኣብሔር ባዕሉ ፈትዩ ናብ ገዛኹም መፂኡ። ኣሜን። ንስኻ ወዲ ኣብርሃም ነታ ዝጎበጠት ሰበይቲ ሲ ናብ ገዛ ናብ ቦታ ኣመፅዩ። ነቲ 38 ዓመት ኣብ ባሕሪ ዝፀባበ ዝነበረት ናብቲ ቦትኡ መፅዩ። እዚ ምሕረት ኣምላኽ እዩ። ናብ ገዛኺ ክመፅእ፣ ካብ ኩሎም ቤተሰብካ ንስኻ ክድሕን፣ ካብ ኩሎም ቤተሰብክ ንስኻ ክድሕን እዩ። መን እዩ ንስኻ ካብ ካልኦት ኣሕዋትካ ዝፈልየካ እንታይ ኣሎ? ምሕረት ኣምላኽ እዩ። ሃሌሉያ። ሃሌሉያ። ንሱ ባዕሉ ካብ ውሽጡ ተለዓዒሉ፣ ኣነ ስለ ዝደለኽዎ፣ ስለ ዝፀዋዕኽዎ፣ ከም ስለ ዝበልክዎ ደይኮነ፣ ካብ ቤተሰብካ ኩሉ ኣልዕል ኣቢሉ ንዓኻ ንፈውሲ ንምድሓን ዝገብረካ እግዚኣብሔር ካብ ካልእ ዘፍልየካ ነገር የለን። ኩሎም ሓጢኦም ክብሪ ኣምላኽ ስኢኖም። ግናኸ እግዚኣብሔር፣ ባይ ዘ ወይ፣ ኣብርሃም እንተ ደኣ ንድሕሪት ምልስ ኢልና እኮ ጣዖት ዘምልኽ ነይሩ እዩ። ካብ ኣሕዋቱን ካብ ኩሎም ነብርሃም ዝመረፀሉ ምኽንያት እንታይ እዩ? ምሕረት እግዚኣብሔር እዩ። ካብ ካልእ ትፍለየሉ ነገር የለን። ኩሎም ሓጢኦም ክብሪ ኣምላኽ ስኢኖም እንተ ደኣ ተባሂሉ፣ ኩሉ ሰብ ሓጢኣት ዘለዎ፣ ኩሉ ዝበደለ ሰብ እዩ። ኩሉ ናይ ዘላለም ሞት ዝግብኦ እዩ። ግና እግዚኣብሔር ናብ ገዛኻ መፂኡ፣ ምኽንያቱ ምሕረት እግዚኣብሔር እዩ። ናብ ገዛኻ መፂኡ ምሕረት እግዚኣብሔር እዩ። ሃሌሉያ። ስለዚ ወላ ሓንቲ ትምክሓሉ ነገር የብልካን። ትምክሓሉ ነገር የብለይን ኣነ። ኣሜን። ዝምክሓሉ እግዚኣብሔር ኣባይ ኮይኑ ብዝሰርሖ ጸጋ እምበር ወላ ሓንቲ ዝምክሓሉ የለን። ተረዲኹምኒ? ጠጠው ኢሉ ክምካሕ ዝኽእል ወላ ሓደ ኣብዚ ምድሪ የለን፣ ክህሉ ከዓ ኣይክእልን እዩ። ምኽንያቱ ካብ ኣምላኽ እዩ። ስለ ዝኾነ ከዓ ሪኢኹም ኣለኹም፣ ምእንቲ ሓንቲ ሰንት እኳ ትኣክል ክረዲት ከይንወስድ እግዚኣብሔር ባዶ ዝገብረና። ሰብ ናብ ጎይታ ክመጽእ ከሎ ናብ ዜሮ ክመጽእ ኣሎ። ኣነ ዶክተር እየ፣ ኣነ ፈላጥ እየ፣ መጽሓፍ ቅዱስ ኣንቢበን ዝብሉ ጎይታ ከይተቐበሉ ዘመናት ኮይኑ ኣሎ። እቶም ኣነ ዋላ ዶክተር ይኹን ግን ናብ እግሪ ክርስቶስ ክመጽእ እየ ዝበሉ፣ ናብ ዜሮ ክጅምር እየ ዝበሉ ሰባት ግን እግዚኣብሔር ባዶ ገብሮሞ ድሕሪኡ ካብ ክርስቶስ ካብ ዜሮ ጅምሩ። ኣሜን። ህይወቶም ድማ ብሓይሊ ክለዓል ንርኢ። ኣሜን። ስለዚ እግዚኣብሔር ብምሕረቱ እዩ ጸዊዕኪ። ብምሕረት ኢኻ ተጸዊዕኻ። ኣሜን። ብምሕረት ስለ ተጸዋዕና ድማ፣ ሃሌሉያ፣ ክረዲት እንወስደሉ ስለ ዘየለ፣ እነምልኾ፣ እነገልግሎ ብዘይ ቁጠባ ነገልግሎ። ኣሜን። ዘመንና ናይ እግዚኣብሔር እዩ። ዕድመና ናይ እግዚኣብሔር እዩ። ቤትክ ናይ እግዚኣብሔር እዩ። እስከ ከም ዝበሉ፣ ኣነን ቤተይን ግና ንእግዚኣብሔር ኢና እነገልገል። ገንዘበይ ንእግዚኣብሔር እዩ። ሓዳረይ ንእግዚኣብሔር እዩ። ደቀይ ንእግዚኣብሔር እዮም። ዝተዋህበኒ ጥዕና ንእግዚኣብሔር እዩ። ዝተዋህበኒ ዘመን ንእግዚኣብሔር እዩ። ግዜይ ናይ እግዚኣብሔር እዩ። ዘለኒ ፍልጠት ንእግዚኣብሔር እዩ። ትሕዝቶይ ንእግዚኣብሔር እዩ። ኩሉ ካብ ምሕረት እዩ። ሃሌሉያ። ኩሉ ካብ ምሕረት እዩ። ኩሉ ካብ ምሕረት እዩ። ኣሜን፣ ኣሜን፣ ኣሜን። ሃሌሉያ። ዮሃንስ 10:10 እንታይ ይብልና? ሰራቒ በጀካ ከጥፍእ ክሓርድ እምበር ካልእ ኣይመጽእን እዩ። ኣነ ግና ህይወት ምስ ተረፉ ክህብ እምበር ንህይወት ምስ ተረፉ ምእንቲ ክህብ እየ ዝመጻእኹ ይብል። ዮሃንስ 3:36 ድማ ወዲ ንዝኣምን ናይ ዘለኣለም ህይወት ኣላቶ፣ እቲ ወዲ ዝኣምን ድማ ካብ ቁጥዓ ኣምላኽ ኣይነብርን እዩ። እንታይ ደኣ ብህይወት እዩ ዝነብር። ዮሃንስ 20:31 ግናኸ ኢየሱስ ንሱ ወዲ ህያው ኣምላኽ ምዃኑ ምእንቲ ክትኣምኑ ኣሚንኩም ድማ ብስሙ ህይወት ክትረኽቡ እዚ ተጻሕፈልኩም ይብለና። ራእይ ዮሃንስ 21 22 እንተ ደኣ ኣንቢብናዮ ድማ፣ ኣብ ናይ ህይወት መዝገብ ከም ዝተጻሓፍና ዘበልና ንዘለኣለም ክብሪ ከም ንርኢ፣ ካብኡ ድማ ካብቲ ናይ ዘለኣለም ቁጥዓ ድማ ከም ዘምለጥና ቃል እግዚኣብሔር ይነግረና። እዚ መጽሓፍ እዚ እንተ ደኣ ኣንቢብናዮ ኣሕዋተይ፣ ናይ እግዚኣብሔር ናይ ምሕረቱ ዕምቆት ኣዝዩ ዲፕ ምዃኑ ይነግረና። ኣሜን። ብምንታይ ዓሚቕ ምሕረት ከም ዝተጠመትኩም ክትፈልጡ ኣለኩም። ኣሜን። እንተ ደኣ ክገርመኩም፣ ገለገለ ሰብ እንተ ደኣ ዋዕዋዕ ክብል ጀሚሩ፣ እንተ ደኣ ክጸልኣኩም ጀሚሩ፣ ኣብ ስራሕ ድዩ ኣብ ዝኾነ እንተ ደኣ ኣስተውዕሉ። መጀመርያ እቲ ሰብቲ ምስ ገዛእ ርእሱ ዘይተዓረቐ ክኸውን ይኽእል እዩ። እግዚኣብሔር ናባና ምስ መጸ መጀመርያ ምስ ገዛእ ርእስና ኢና ተዓሪቕና። ሪኢኹም? ሰብ ምስ ገዛእ ርእሱ ተጻሊኡ ነይሩ፣ ካብኡ ምስ ገዛእ ርእሱ ይተዓረቕ፣ ካብኡ ምስ እግዚኣብሔር ይተዓረቕ፣ ብክርስቶስ ገይሩ ርእሱ ክጥምታ ምስ ጀመረ ብድሕሪኡ ብዝተፈወሰ ህይወት ይነብር። That's why እዩ መጽሓፍ ቅዱስና እንታይ ይብለና? ክልተ ሕጊ ኣለዋ። እታ ናይ መጀመርያ ንእግዚኣብሔር ኣምላኽካ ብምሉእ፣ እታ ካልኣይቲ ድማ ንብጻይካ ይብለና። ከም ገዛእ ርእስኻ፣ ከም ገዛእ ርእስኻ ጌርካ ተፍቅሮን ሰብ ገዛእ ርእስኻ ተፍቅር ተኾንካ ኢኻ። ገዛእ ርእስኻ ብቃል እግዚኣብሔር እናረኣኻ ድሕር ዘይተፍቅር ኮንካ ሰልፊሽ ዝኾነ ኣጠማምታ ይኾን ክብለኩም ዘሎ። ገዛእ ርእስኻ ከም ቃል ኣምላኽ ወይ ታሕቲ ትገብራ ወይ ላዕሊ ትገብራ ከም ቃል ኣምላኽ ድሕር ተፍቅራ ኮንካ፣ ከም ቃል ኣምላኽ ከም ተምሓርካ ድሕር ትፈልጥ ኮንካ፣ ንኻልእ ድማ ከምኡ ኢኻ ትምሕር። ኣሜን። ሃሌሉያ፣ ሃሌሉያ። ስለዚ ካብ ምንታይ ዝደሓነ፣ ካብ ምንታይ ዘምለጠ ህዝቢ ምዃንኩም ሪኢኹም ዶ? ሃሌሉያ። እቲ ሰብኣይ እቲ ሪኢኹሞ ዶ? ኣብ እስር ቤት ዘመኑ ብምሕላፍ ከጥፍእ ዝሓለፎ ዝግብኦ ዝነበረ፣ ኣብ እስር ቤት ኮይኑ ድማ ካንሰር ሒዙ ክመውት ዝግብኦ ዝነበረ፣ እዚ ሰብ እዚ ቤተሰብ ዘይነበሮ፣ እዚ ሰብ እዚ ምስ ወፀ እውን ስራሕ ዘይነበሮ፣ ሓደ ኣካል ምስ መፀ ግና፣ ኢየሱስ ክርስቶስ ምስ መፀ ግና፣ ሃሌሉያ፣ ካብ ዘለኻዮ ይፈትሓካ። ሃሌሉያ። ምፍታሕ ጥራሕ ዘይኮነ ድማ፣ ሃሌሉያ፣ ሕማምካ ይፍውስ። ሕማምካ ምፍዋስ ጥራሕ ዘይኮነ ድማ፣ ሃሌሉያ፣ ንስኻ ቤተሰበይ ኢኻ፣ ናተይ ኢኻ፣ ውሉደይ ይብለካ። ናተይ ውሉደይ ጥራሕ ዘይኮነ፣ ቅድሚ ሕጂ ስራሕ ኣይግብኣካን እዩ፣ ክትሰርሕ ኣይትኽእልን ኢኻ፣ ምኽንያቱ ክሪሚናል ሪከርድ ስለ ዘለካ። ሕጂ ግን ክሪሚናል ሪከርድ ናትካ ተደምሲሱ እዩ። ንስኻ ጽሩይ ህዝቢ ኣምላኽ ኢኻ፣ ንስኻ ቅዱስ ህዝቢ ኢኻ ይብለካ። ኣሜን፣ ሃሌሉያ። ሓድሽ ሰብ ኢኻ ይብለካ። ብክርስቶስ ኢየሱስ እቲ ናይ ትማሊ ኩሉ ሓሊፉ እዩ፣ ሕጂ ደጊም ሓድሽ ብክርስቶስ ኢኻ ይብለካ። ኣሜን። ከም ዝብለካ እግዚኣብሔር፣ ከምዚ እናበሎ ሰብ እቲ ዝመጽእ ዝግለጽ ክርስቶስ ኢየሱስ፣ ማራናታ እንዳበለ ክጸባበይ ይግብኦ ዶ ዋላ ብዕሽነት ከም ደላዩ እንዳኣተወ እንደወፀ ክመላለስ ይግብኦ? ከምኡ ይኸውን ደሎ ኣሕዋተይ። ኢየሱስ ብግርማ ብኽብሪ ክምለሰለይ እዩ። ኣምላኸይ ክምለሰለይ እዩ። ሰላመይ ክምለሰለይ እዩ። ሓጎሰይ ዝኾነ ኢየሱስ ክምለሰለይ እንዳበለ ከምኡ እዩ ዝነብር። ሃሌሉያ። ውሽጡ ሓዊ እናነደደ እዩ ዝመላለስ። ሃሌሉያ። ካብ ዘለኹሞ ሎም መዓልቲ ክትወፁ እጽሊ ኣለኹ። በኢየሱስ ክርስቶስ ስም ዳይሬክሽንኩም ክልወጥ እጽሊ ኣለኹ። በኢየሱስ ክርስቶስ ስም ካብ ምጽብባይ ነገራት ወጻኹም ሎም መዓልቲ። በኢየሱስ ክርስቶስ ስም ናብ ክርስቶስ ጥራሕ ብምጥማት፣ ሃሌሉያ፣ ኣብ ጸጽባሕ ሓይሊ እግዚኣብሔር እናተቐበልኩም፣ ኣብ ጸጽባሕ ብቓል እግዚኣብሔር እናተሓደስኩም፣ ኣብ ጸጽባሕ ጎይታ እንዳደለኹም፣ ሃሌሉያ፣ ብስጋን ብምድራዊ ነገር ጥራሕ ኣይኮንኩን ዝነብር፣ ኣነ ብቓል ኣምላኽ እየ ዝነብር ብምባል፣ ሃሌሉያ፣ ቃል እግዚኣብሔር እናናፈቅኩም ትነብሩሉ ዘመን እዩ። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ስራሕ ክትከዱ ከለኹም ኣንጊኹም ተሲኹም ንእሽተይ ቃል እንተ ደኣ ኣንቢብኩም፣ ንእሽተይ እንተ ደኣ ጸሊኹም፣ በታ ቃል ኣምላኽ ብኣኣ ምሉእ መዓልቲ እንዳዘወርካ ንዑ እንዳስተንተንካ፣ እንዳኸድካ ናብ ስራሕ ገለመለ እንዳተናኸፍካ ከለኻ መንፈስ እግዚኣብሔር እንዳመልኣካ ክትውዕል ኢኻ እብለካ ኣለኹ። ሃሌሉያ። ካብ ድርቀት ሎም መዓልቲ ወጻኹም፣ ልምላሜ ኣብ ህይወትኩም ክኸውን እዩ። ሃሌሉያ። ከምቲ ኣብ ዘዳግም ኢልዎ ዘሎ ቃል እግዚኣብሔር ክረኽበኪ እዩ ሎም መዓልቲ። ሃሌሉያ። በረኸት ቃል እግዚኣብሔር ክመጻካ እዩ፣ በረኸት ድማ ክረኽበካ እዩ። ሃሌሉያ። ሓይሊ እግዚኣብሔር ክመጻኪ እዩ፣ በረኸት እግዚኣብሔር ክትንክፈካ እዩ። ሃሌሉያ። ሓይሊ እግዚኣብሔር ኣብ ውሽጢ መንፈስካ ክኣቱ እዩ። ከምቲ ሕዝቅኤል ኢልዎ ዘሎ መንፈስ እግዚኣብሔር ኣተወኒ፣ በእጋረይ ድማ ደው በልኩ። ሃሌሉያ። ደው ምባል ኮነ ኣብ ህይወትኪ፣ ደው ምባል ኮነ ኣብ መንፈስካ። ሕጂ ኣብ ውሽጢ መንፈስኪ ፐነትሬት ገይሩ ናይ እግዚኣብሔር ሓዊ ደው በኢየሱስ ክርስቶስ ስም። ኣብ ጸልማት ደው ምባል ይኹን ኣብ ህይወትኪ። ኣብ ማዕበል ደው ኢኺ ትብሊ፣ ኣብ ንፋስ ደው ኢኻ ትብል። ኣብ ዝኾነ ይኹን ነገር ምሕላል ምስ ዝመጽእ፣ ነቕነቕ ዘብል ማዕበል ምስ ዝመጽእ ደው ክብል የበል። ሃሌሉያ። ምኽንያቱ እግዚኣብሔር ምሳይ ኣሎ። ሃሌሉያ። እቲ ሓያል ምሳይ ኣሎ። እቲ ዘንቀሳቕስ ኣምላኽ ምሳይ ኣሎ። እቲ ብግርማ ዘውፅእ፣ ብሓይሊ ዘውፅኣና ኣምላኽ ምሳይ ኣሎ። እቲ ክወፍር ከለኹ ነፍሳት ዝህበና ኣምላኽ ምሳይ ኣሎ። እቲ ክዝምር ከለኹ ልቢ ሰባት ዝልውጥ ኣምላኽ ምሳይ ኣሎ። ሃሌሉያ። ኣብ ጸልማት ዘለዉ ብርሃን ይኹን ክብል ከለኹ፣ ኣብ ጸልማት ዘለዉ ብርሃን ክኾነሎም ዝገብር ኣምላኽ ምሳይ ኣለኹ። ሃሌሉያ። ክብሩ ዘይለዋወጥ ኣምላኽ፣ ሓድሽ ነገር ዝገብር ኣምላኽ፣ እቲ ናይ ቁሩብ ደቃይቕ ዝኾነ ነገር ዝኣርጎ ኣምላኽ፣ ኣብ ነፍሲ ወከፍ ሰከንድ ሓድሽ ዝኾነ ኣምላኽ ምሳይ ይሰርሕ ኣሎ። ሃሌሉያ። ከምቲ ኢየሱስ ክርስቶስ ዝበሎ፣ "ኣቦ ይሰርሕ፣ ኣነ ድማ እሰርሕ ኣለኹ።" በኢየሱስ ክርስቶስ ስም ንስኻ ድማ ስራሕ እግዚኣብሔር ትሰርሕ ሰብ ኢኻ። ስራሕ እግዚኣብሔር ትሰርሕ ሰብ ኢኻ ንስኻ። ሃሌሉያ። ኣብ መንጎና ዝድቅስ የለን እብል ኣለኹ። ኣብ መንጎና ምእመናን ዝበሃል የለን። ኩልኻ ሓይሊ እግዚኣብሔር ኢኻ። ኩልኻ ሰራዊት ኣምላኽ ኢኻ እብል ኣለኹ። ኩልኻ ኣገልጋሊት ኣምላኽ ኢኻ። ሃሌሉያ። ኩሉ ጸላይ ኣምላኽ እዩ። ኩሉ ተንበርኪኹ ዝኸይድ ኣምላኽ እዩ። ሃሌሉያ። ከም ገደዎን ብብርክኻ ክትከይድ ኢኻ እብል ኣለኹ። ብጸሎት ክትከድ ኢኻ። ሃሌሉያ። ክትከይድ ኢኻ፣ ከተፍርስ ኢኻ ሓይሊ ጸልማት። ክትዘሪ ኢኻ ክበቕለልኪ። ሃሌሉያ። ክትጽሊ ኢኻ፣ ኣብ ቤትካ ኾንካ ክትጽሊ ኢኻ። ኣብ ርሑቕ ዘለዉ ነገራት ክልውጥ ኢኻ። ሃሌሉያ። ሃሌሉያ። ምሕረት ኣምላኽ ምስ ኩሉ እዩ ዝተሓሓዝ። ምሕረት ኣምላኽ እግዚኣብሔር ንኹራ ደንጓይ ይብል ቃል እግዚኣብሔር። ዘገርመኒ ቃል እዚ ኣሕዋተይ። ደንጓይ ብኹራ ኣብ መንጎና መን ኣሎ? እስኪ ሓደ ወይ ጠብለለይ። ቦግ ንብል እምበር ደንጉ ዝኸሪ ድሕሪ ሰሙን፣ ድሕሪ ክልተ ሰሙን ኣሕርቕ ኣቢልካዮ መን ኣሎ? ኣምላኽ ንዘመናት ኩራ ኮሪ ከሎስ ሒዝዎ ሱቕ ኢሉ። ኣሜን። እዚ ኩሉ ኩራ ኸ ኣበይ ኣቕሚጥዎ እንተ ደኣ ኢልና፣ ኣበይ ሰንዲዎ እንተ ደኣ ኢልና፣ ኣብ ክርስቶስ ሰንዲዎ። ክንደይ ካብ ኣዳም ጀሚሩ ዝመፀ ሓጢኣት፣ በደል፣ ኩሉ ኩራኡ፣ ኩሉ ንእግዚኣብሔር ዘሐጉሶ ኣብዚ ምድሪ ከም ዘየለ ትፈልጡ ኢኹም። ሓደ ኢየሱስ ክርስቶስ ጥራሕ የሐጉሶ። እዚ ኩሉ ቁጥዓ፣ ኩሉ ኮንች ዝገበረ፣ ንእግዚኣብሔር ዘዕገበ ኢየሱስ ክርስቶስ እዩ። ኣሜን። ናይዚ ኣምላኽ እዚ ካራክተር ከተጽንዕ ከለኻ እኮ በጀካ ምብካይ እኮ ካልእ እኮ ክትገብር ኣይትኽእልን። እንዳበኸኻ እኮ ኢኻ ትሰምዖ ቃል እግዚኣብሔር ኣሕዋተይ። ልብኻ በቃ ብናይ እግዚኣብሔር ነገር እንዳፈሰሰ፣ እግዚኣብሔር ኣምላኽ፣ "I cry out unto you" እንዳበልካ እንዳወደቅካ ገጽ እግዚኣብሔር እንዳደለኻ ተንብቦ ቃል እኮ እዩ ኣሕዋተይ። እዚ እኮ ብጸሊምን ጻዕዳን ዝተጻሕፈ መጽሓፍ ከይመስለኩም። እዚ መንፈስ እግዚኣብሔር ዘለዎ ንዘመናት ዝለወጠ ነገስታት ኩሎም ዝቐየረ ኣምላኽ ናይ መጨረሽታ በቃ ቲፕ ዝኾነ ቃል ነገስታት ዝለወጠ ኩነታት ዝለወጠ እዚ ቃል እዚ እኮ ዝገርመኩም ንፍጥረታት ንዓለማት ኩሉ ኣጽኒዑ ዝሓዘ ጥበብ ዘለዎ ኣምላኽ ቃል እኮ እዩ። ነገስታት ክሓልፉ እዚ ቃል እዚ ናይ ብዙሓት ጸሓፍቲ ናይ ብዙሓት ኣውተርስ መጽሓፍቶም ነዲዱ ኣሪጉስ እዚ መጽሓፍ እዚ እኮ ዘይኣርግ ቃል እዩ። ሃሌሉያ። ኣብ ቻይና ዝሰርሕ ካልቸር ናይ ቻይና ሴሩስ ዝሰርሕ ቃል እዩ እዚ ቃል እዚ። ካልቸር ናይ ህንዲ ሴሩ ዝሰርሕ ቃል እዩ። እዚ ቃል እዚ ኣብ ሓደ ሚድል ኢስት ዝተፈጸመ እኳ እንተኾነ ኣብ ኩሉ ዓለም ኮንቲነንት ዝሰርሕ ሴሩ ዝኣቱ ቃል እዩ። ሃሌሉያ። ነገስታት ዝልውጦም ናይ ቻይና ነገስታት ድዮም ናይ ኣሜሪካ ድዮም ናይ ኣብ ኩሉ ዓለም ዝነበሩ ሃሌሉያ። ንድሕሪት ተደኣ ተመሊስና በዓል ሮም በዓል ፐርሽያ ንኹሎም ሰባቢሩ ዝሓለፈ ህያው ዝኾነ ቃል እኳ እዩ ዘለና። ሃሌሉያ። እዚ ኣምላኽ እዚ እኳ ዘደንቕ ኣምላኽ እዩ ኣሕዋተይ። ኣትሪቢዩት ኦፍ ጋድ ከተጽንዕ ከለኻ እኮ ትበኪ እኳ ኣሕዋተይ። ናይ እግዚኣብሔር ባህሪ፣ ናይ እግዚኣብሔር መንነት ከተጽንዕ ከለኻ እኮ ፍስስ ኢኻ ትብል። እዚ ዓይነት ኣምላኽ እኮ እዩ ዘለና ኣሕዋተይ። You have to be proud of God. ሃሌሉያ። ብጎይታ ብምዃነይ ሓንቲ መዓልቲ ሓፊረሉ ይፈልጥ። ከማን ናይቶም ናይ ዓለም ርኽሰትን ናይ ዓለም ሕሱር ነገር ስለ ዝኾነ እዩ ደሕዝነኒ እምበር ናይ ጎይታ ምዃነይ I'm proud of God። ልበይ እተብዕ። ሃሌሉያ። ንእሽተይ ቀዳድ እንተ ደኣ ረኺበ፣ ሃሌሉያ፣ ዝነገረሉ ኣምላኽ እዩ ዘለኒ። ሃሌሉያ። ኣሜን። ኣምላኽኩም እኮ ከምዚ እዩ ኣሕዋተይ። ኣብ ኩሉ ነገራት ዝኣቱ ኣምላኽ እኳ እዩ ዘለና። The deepest of the deepest ዝኾነ ይኹን ዓይነት ክሩሻል ዝኾነ ኣብ ምድሪ ዘሎ እግዚኣብሔር ገልቢጡ ይልውጦ እምበር ከም ነገስታት ስታክ ገይሩ ወይ ድማ ፍሪዝ ገይሩ ናብቲ ክኸዱ ናብቲ ክኸዱ ዘይገብሮም መልሲ ዝሰኣንሉ ዘመን እግዚኣብሔር ግን ድላዩ ክገብር ዝኽእል ኣምላኽ። ንዓለም ከም ድላዩ ክለዋውጣ ወይ ድማ ዘመናት ክቕይር ዝኽእል ኣምላኽ ጥራሕ እዩ። ሃሌሉያ። መጽሓፍ ቅዱስና እንታይ ይብለና? መጀመርያ ኣብ ዮሃንስ 1:1 እንታይ ዝብል ቃል ኣሎ? እግዚኣብሔር ኩሉ ብኡ ኾነ፣ ካብኡ ብዘይ ብኡ ድማ ዝኾነ ወላ ሓደ የልቦን ይብለና። ኩሉ ብኡ ኾነ። ኣብ ምድሪ ኩሉ ጸውዑ ብኡ ዝኾነ እዩ። ነገስታት ይሓልፉ እምበር እግዚኣብሔር ኣብ ዙፋን እዩ። ኩነታት ይለዋወጥ እምበር እግዚኣብሔር ኣብ ዙፋን እዩ። እቲ ኣዝዩ ዘሐጉስ ከዓ ናይ እግዚኣብሔር ነገር እንታይ እዩ ኣሕዋተይ? እዚ ኩሉ ክለዋወጥ ከሎ ሲዝንስ ኣይቀያየርን እዩ። ክረምቲ፣ ሳመር፣ ዊንተር፣ ኣውቶምን እንዳበለ ፎል እንዳበለ እዚ ኣይቀያየር። መዓልቲ ዝነበረ ለይቲ ተገልቢጡ ኣይፈልጥ። ኩሉ ስርዓት እዩ ሓልዩ ይኸይድ። ነዚ ኩሉ ብስርዓቱ ሓልዩ ዘኺዶ ዘሎ መን እዩ? ናይ እግዚኣብሔር ምሕረት እዩ። ሃሌሉያ። ናይ እግዚኣብሔር ምሕረት እዩ። ሃሌሉያ። ስለዚ ኣምላኽና ደንጉ ዝኹሪ፣ በደልን ሓጢኣትን እቕረ ዝብል ኣምላኽ። ኣሜን። ብሳህሊ ምሉእ ዝኾነ ብእከይ ድማ ተጣዓሲ እግዚኣብሔር። ኣሕዋተይ፣ እዚ ባህሪ እዚ ኣብ ህይወትና ክኣቱ ኣሕዋተይ ይግብኦ እዩ። ንእከይ ተጣዓሲ ይብል። እከይ ክትሓስብ ከለኻ ቀልጢፍካ ስብር ከተብሎ ኣለካ። ንእከይ፣ እከይ ብምሕሳበይ ከማን እግዚኣብሔር ኢልካ ካንስል ክትገብሮ ኣለካ። ንእከይ ተጣዓሲ ኣምላኽ እዩ። እዚ ኩሉ ምሕረት እግዚኣብሔር ዝግለጸሉ መንገዲ እዩ። ምሕረት እግዚኣብሔር ንእከይ ብምጥዓስ ይግለጽ። ምሕረት እግዚኣብሔር ኩራ ብምድንጓይ ይግለጽ። ኣሜን። ምሕረት እግዚኣብሔር በደልካ ብዘይ ምጽብጻብ ይግለጽ። ምሕረት እግዚኣብሔር ኩሉ ግዜ ብዘይቀያየር ፍቕሪ ይግለጽ። ምሕረት እግዚኣብሔር ብጸጋ ይግለጽ። ሃሌሉያ። ምሕረት እግዚኣብሔር ብኽብሪ ይግለጽ። ምሕረት እግዚኣብሔር ተኣምራት ብምግባር ይግለጽ። ምሕረት እግዚኣብሔር ዓለማት ኩሉ ጠጠው ብምባል ምሕረት እግዚኣብሔር ይግለጽ። ድሓራይ ከርእየኩም እየ ድሓን። ቀጺልና። ቁጽሪ 1፣ ቁጽሪ 2 ሃኒ እንታይ ክንርኢ ኢና መስለኩም? ብኻልኣይ ትርጉም ምሕረት፣ ንሰባት ምቕባል ኣዝዩ ዘሸግሮም ናይ ምሕረት ሚስጥር እንታይ እዩ እንተ ደኣ ኢልኩምኒ፣ ሓደ ሰብ ከምቲ ዓንተ ዝበልኩኹም ገለ ወንጀል ገይሩ ብድሕሪኡ ንስኻ እቕረ ተባሂልልካ እዩ ምሕረት ተገይርልካ ክበሃል ከሎ፣ እቲ ምሕረት እቲ ብደገ ዝርኢ ዘሎ ሰብ እንታይ እዩ ዝሓስብ መሲልኩም? እዚ ከም ስለ ዝገበረ ክመውት ኣለዎ፣ ክቕተል ኣለዎ፣ ክእሰር ኣለዎ፣ ዘለኣለም እስር ቤት ክኣቱ ኣለዎ። ነቲ ብደገ ዘሎ ሓዘን እዩ፣ ነቲ ተኣሲሩ ዝተፈትሐ ግና ሓጎስ እዩ። ኣሜን። ግራ የሚያጋባ ብሎ ኣምሓርኛ፣ ኮንፊውዝ ዝገብር ናይ እግዚኣብሔር ምሕረት። ንስኻ ብደገ ኾንካ፣ ኣነ ብደገ ኮይንና፣ እዚ ሰብ እዚ ከምዚ ዝግብኦ፣ እዚ ዕዋላ እንዲ ነይሩ፣ እዚ ሰራቂ እንዲ ነይሩ፣ እዚ መጣፍ እንዲ ነይሩ፣ እዚ ሽጋራን ገለ መለስ፣ በዚ ዓዳትና፣ በዚ ናይ ዓድና ኣዘራርባ ማለት እዩ። ዕዋላ እንዲ ነይሩ ትብሎ፣ እግዚኣብሔር ነገራቱ ምስ ለወጠ፣ ምሕረት ኣብቲ ህይወት፣ ኣብቲ ሰብ ምስ መጸ ግና፣ ንስኻ ብደገ ኾንካ ትዳናገር። ከምቲ፣ ከመይ መስለኩም? ከም ጳውሎስ ማለት እዩ። እቶም ብደገ ዝነበሩ ንጳውሎስ ክርእይዎ ከለውስ፣ እዚ ዝደፍኣና ዝነበረ እንዲ፣ እዚ ቤተክርስትያን ፕሮሰኪዩት ዝገብር ዝነበረ ትዳናገር ማለት እዩ። ጳውሎስ ከኣ ዳስዋይ ርእዩ ከኣኒ እግዚኣብሔር ኣብቲ ቦታ ናይ መጽሓፍ መሰምጾ ድማ እቲ ቀዳማይ ሓጢኣተኛ ምሕረቱ ግና ብኣ ዝገለጸ ኢሉ። ሃሌሉያ። ምሕረት እግዚኣብሔር ከደናግረካ ይኽእል እዩ። እግዚኣብሔር ግን መሓሪ እዩ። ኣሜን። እግዚኣብሔር ግን ሰብ ከም ዝርእዮ ኣይኮነን ዝርኢ። ንሰብ ክቕተል፣ ክጠፍእ፣ ክሕረድ ሰባት ወይ ድማ ዝተፈላለየ ነገር ሰባት ክዛረቡ ይኽእሉ እዮም። ነቲ ነቲ ሰብ ግን እግዚኣብሔር ምሕረት ምስ ገለጸ ግን ብዘደንቕ ነገር እዩ። ሃሌሉያ። ከምኡ ድማ ንዓኻ ድማ ርእስኻ ቸክ ክትገብር ከለኻ፣ እቲ ዝገበርካዮ ሓጢኣት ጸብጺብካ ኣብ ቅድሚ ኣምላኽ ጠጠው ክትብል ከለኻ፣ to be honest፣ ጠጠው ክትብል ኣይትኽእልን። ንሕና ኢና ንኻልእ ንፈርድ እምበር፣ ናትና ድሕር ጽሒፍናዮ ዘርዚርናዮ እኮ ንሕና ዝገበርናዮ፣ ንሰብ ግን ከምዚ ኢልና ክትፈርድ ንኽእል ኢና። ምኽንያቱ ዝረአይ ሓጢኣት ዝረአ፣ ዘይረአ ክንደይ ክንደይ ነገራት ሒዝና ማለት እዩ። ናይ እግዚኣብሔር ምሕረት ከምኡ እዩ ኣሕዋተይ። ናይ እግዚኣብሔር ምሕረት እዩ። ንሕናሲ ንሰባት ጌን ክንገብር ኢና ተጸዊዕና። ንመንእሰያትና ጌን ክንገብር ኢና ተጸዊዕና። ብምንታይ? በቲ ዘርኣየና ምሕረት እግዚኣብሔር። ንሰባት ብምፍራድ ሰባት ክንልውጦም ኣይንኽእልን ኢና። ናይ ክርስቶስ የሱስ ምሕረት ንሰባት ብምርኣይ ግና ክንልውጦም ንኽእል ኢና። ኣሜን። ንሰብ ባይ ዘ ወይ ክትስዕሮ ኣይትኽእልን ኢኻ ብፍልጠት፣ ዋላ ከማን ስለ ዝመስከርኩም ሰባት ልቦም ዝትንከፍ ከይመስለኩም። ምስ ተዛረብኩም እቲ ቃል እዩ ኣብ ልቦም ዝሰርሕ። እቲ ቃል መንፈስ ቅዱስ እዩ ዝሰርሕ እምበር ንስኻ ክትገብሮ ትኽእል ነገር ኣይኮነን። ምኽንያቱ ንስኻ ከምዚ ከምኦም ኢኻ፣ ኣነ ከምዚ ከምኦም እየ። መንፈስ ቅዱስ ግና ናቱ ምሕረት ኣብ ህይወትካ በቲ ዝተገልጸሉ ዓቐን ብኡ ክትግለጽ ምስ ጀመርካ፣ ናይ እግዚኣብሔር ጸጋ ባሪኸስ ንበረኸት ክገብረኩም እየ ዝበለና። ተማሒርካስ ንምሕረት ክገብረካ። ኣሜን። ተተንኪፍካስ ንምትንካፍ ምኽንያት ትኸውን። ሃሌሉያ። እዚ ምሕረት እዚ ሎም መዓልቲ ብዓሚቑ ኣብ ህይወትኩም ይእቶ ብል ኣለኹ። ዲፕ ዝኾነ ናይ እግዚኣብሔር ምሕረት ናባኹም ይእቶ። ሃሌሉያ። ጥልቂ ዝኾነ ናይ እግዚኣብሔር ምሕረት ምርዳእ ሎም መዓልቲ ኣብ ህይወትኩም ይእቶ። ፍልጠት ሓደ ነገር እዩ፣ ምርዳእ ካልእ ነገር እዩ። ትፈልጡ ዲኹም? ህዝበይ ሰኣን ፍልጠት ይጠፍእ ኣሎ ይብል። ሰለስተ ዓይነት ፍልጠት ኣሎ ባይ ዘ ወይ ንእግረ መንገደይ። ኣይድል ዝበሃል ፍልጠት እንታይ እዩ? ሰባት ብምንባብ ዝፈልጥዎ ፍልጠት እዩ። እቲ ካልኣይ ግና ግኖስኮ ዝበሃል ፍልጠት ኣሎ። ከምዚ ወይ መግቢ ወይ ድማ ዝኾነ ይኹን ነገር ምስ በላዕኻ ጣዕሙ ትፈልጦ፣ ዝሕመካ ድዩ ዝመረካ ድዩ ትፈልጦ፣ ኣስተማቒርካ ትፈልጦ ግኖስኮ በሃል። ሳልሳይ ድማ ኣፖካሊፕስ ዝበሃል ኣሎ። እግዚኣብሔር ገሊጹ ዘርእየካ፣ ከም በዓል ጳውሎስ ከይተመርዓወ ብዛዕባ ሓዳር ዝፈልጥ። ስለዚ ሎም መዓልቲ ብኢየሱስ ክርስቶስ ስም ግኖስኮ ዝኾነ ፍልጠት ኣብ ህይወትኩም ይእቶ። ምሕረት ዝበሃል ምሕረት ዝብል ቃል ዘይኮነ ወይ ድማ ሰባት ክሰብክዎ ጥራሕ ዘይኮነ፣ ናይ እግዚኣብሔር ግኖስኮ ዝኾነ ጥዒምኩሞ ኣብ ህይወትኩም ፕራክቲስ ጌርኩሞ ዝግለጽ ምሕረት ኣብ ህይወትኩም ይገለጽ። ዝግለጽ ምሕረት ናይ እግዚኣብሔር ኣብ ህይወትኩም ይገለጽ። ሃሌሉያ፣ ሃሌሉያ። ካብዚ ግኖስኮ ዝኾነ ናይ እግዚኣብሔር ናይ ምሕረቱ ፍልጠት ድማ ናብቲ ናይ ምግላጽ ናይ ኣፖካሊፕስ ዝኾነ ፍልጠት ናብኡ የእትውኩም እግዚኣብሔር። ብምግላጽ ናይ እግዚኣብሔር ምሕረት ኣባኹም ክግለጽ። ሃሌሉያ። ዝሓየለ ዝዓሞቐ ናይ እግዚኣብሔር ብምግላጽ ምሕረቱ ኣብ ህይወትኩም በኢየሱስ ክርስቶስ ስም ይባረኩም። ሎም መዓልቲ ብናይ እግዚኣብሔር ናይ ምሕረት ሓይሊ ተባረኹ። በኢየሱስ ክርስቶስ ስም ተባረኹ ብላ ኣለኹ። እዛ ሰዓት ናይ ብሓቂ ዶ ዋላ? ኦኬ፣ እንዳ ዘለልኩ ከይደ። ካልእ ድማ ምሕረት እግዚኣብሔር ኣብ ሉቃስ 1:52፣ 57 ከም ዝብል ቃል ኣሎ። እዚ ናይ ዘካርያስን ናይ ኤልሳቤጥን ታሪኽ እዩ። ውላድ ዝጽበዩ ከም ዝነበሩ ኩላትና ንፈልጥ። ኣብ 57 ድማ ጎረባብትን ኣዝማዳን ድማ እግዚኣብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ። ምሕረቱ ከም ዘዕበየላ፣ ምሕረት እግዚኣብሔር ማለት ከኣ እንታይ እዩ? ናይ እግዚኣብሔር ቪዚቴሽን እዩ። ኣሜን። ናይ እግዚኣብሔር ምብጻሕ፣ ናይ እግዚኣብሔር ምብጻሕ ኣብ ህይወትካ መጸ ሎም መዓልቲ። ሃሌሉያ። እግዚኣብሔር ምሕረቱ ከዕብየልካ እዩ። ሃሌሉያ። እግዚኣብሔር ምሕረቱ ከዕብየልኪ እዩ። ሃሌሉያ። እግዚኣብሔር ምሕረቱ ከዕብየልካ እዩ ብኢየሱስ ክርስቶስ ሽም። ኣሜን። ሃሌሉያ። ናይ እግዚኣብሔር ምብጻሕ ናባኻ ምስ መጸ ነገራት ኣይክልከሉን እዮም እብል ኣለኹ። 400 ክንደይ? 430 ዓመታት ድዮም ሓቂ እስራኤላውያን? ናይ እግዚኣብሔር ዘመን፣ ናይ እግዚኣብሔር ግዜ ምስ መጸ፣ ናይ እግዚኣብሔር the time of visitation፣ ናይ እግዚኣብሔር ምብጻሕ ምስ መጸ ግን፣ ሃሌሉያ፣ እስራኤል ኖ ሞር ካብ ባርነት ወጸ። ሃሌሉያ። ኣብ ትሕቲ ባርነት ኣይኮነን። ሃሌሉያ። ናይ እግዚኣብሔር ምብጻሕ ምስ ኮነ ነገራትካ ይፍታሕ። ሃሌሉያ። ናይ እግዚኣብሔር ምብጻሕ ምስ ኮነ፣ ሃሌሉያ፣ ናይ እግዚኣብሔር ግዜ ምስ መጸ፣ ሃሌሉያ፣ ናይ እግዚኣብሔር ምሕረት ምስ ዓበየ፣ ሃሌሉያ፣ ኣብ ህይወትካ ካሊእ ዝኸውን፣ ሃሌሉያ፣ ኣብ ህይወትኪ ካሊእ ነገር እዩ ዝኸውን እብል ኣለኹ። በኢየሱስ ክርስቶስ ስም ዝተጸባበኹሞ ተስፋ ዝገበርኩምሉ ሎም መዓልቲ ናይ እግዚኣብሔር ምሕረት ኣብ ህይወትኩም ይዕበ። ሎም መዓልቲ ኣብ ህይወትኩ ይዕበ እብል ኣለኹ በኢየሱስ ክርስቶስ። ኣብ ደቅኹም ትጸባበይዎ፣ ክትጽልዩሉ ዝጸናሕኹም፣ ዝፈራሕኹሞ ዘበለ ነገራት ካብኦም ርሒቑ ናብ ሓደ ክብሪ ምውሳኽ ይኹነሎም። ሃሌሉያ። ናብ ሓድሽ ነገር ምእታው ይኹነልኩም ኣብ ህይወትኩም። ናይ እግዚኣብሔር ምብጻሕ ኣብ ህይወትኩም ይገለጽ እብል ኣለኹ በኢየሱስ ክርስቶስ ስም። ካልእ ድማ ምሳሌ 2:20 ድማ ዙፋን እግዚኣብሔር ብምሕረት ዝጸንዐ እዩ። ኣሜን። ከምዚ ይብለና፣ ምሕረትን ሓቅን ንጉስ ይሕልዋ፣ ንሱ ብምሕረት ዙፋኑ የጽንዖ ይብለና። እግዚኣብሔር ብምንታይ የጽንዖ ዙፋኑ? ብምሕረት የጽንዖ። ኣብ ኢሳያስ 16:5 ዙፋን ብምሕረት ክትከል፣ ኣብኡን ክፈርድን ቅንዕናን ዝደልን ጽድቂ ንምግባር ዝፈጥን ብሓቂ እውን ድንኳን ዳዊት ክቕመጥ ይብለና። ስለዚ ናይ እግዚኣብሔር ምሕረት ስለ ዝበደልካን ስለ ዘይበደልካን፣ ሓጢኣት ስለ ዝገበርካን ዘይገበርካን ዘይኮነ፣ ናይ እግዚኣብሔር ምሕረት ኩሉ ግዜ የድልየካ እዩ። ኣሜን። ኩሉ መዓልቲ ናይ እግዚኣብሔር ምሕረት የድልየኒ። ሃሌሉያ። ክነብር ብምሕረት ኣምላኽ እዩ፣ ክኣቱ ብምሕረት ኣምላኽ እዩ። ናይ ኣምላኸይ ጠጠው ዝበለሉ፣ ኣምላኸይ ኣብ ዙፋኑ ዝኾነሉ፣ ኣምላኸይ ዝጸንዓሉ ዙፋኑ ምሕረት ስለ ዝኾነ፣ ህይወተይ ናይ ምሕረት እዩ እስከ በሉ። ሃሌሉያ። ህይወተይ ናይ ምሕረት እዩ። ምእታወይ ናይ ምሕረት እዩ። ምድቃሰይ ናይ ምሕረት እዩ። ምትንሳኡ ምሕረተይ፣ ምሕረት እግዚኣብሔር እዩ። ሃሌሉያ። ምሕረት፣ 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 ምሕረት እዩ በኢየሱስ ክርስቶስ ስም። ኩሉ ምሕረት እዩ። ሃሌሉያ። ስለዚ ከምዚ ስለ ዝገበርኩ፣ ከምዚ ስለ ዘይገበርኩ ኢልኩም ኣብ ቅድሚ እግዚኣብሔር ክትጽልዩ ከለኹም፣ ኣብ ቅድሚ እግዚኣብሔር ክትቀርቡ ከለኹም፣ ሌጋሊስቲክ ኣይትኾኑ፣ ወይ ድማ ሞኖዛይት ኣይትኾኑ። እንታይ ማለት እዩ? ሰባት ብሕጊ ጀሚሮም ኣብ መንገዲ ድማ ብክርስቶስ የሱስ ጀሚሮም ብሕጊ ዝቕጽሉ ሰባት ኣይንኹን። ኣሜን። ኣብ ቅድሚ እግዚኣብሔር ክቐርብ ከለኹስ ኣነ ብዝገበርክዎን ብዘይገበርክዎን እንደይኮነስ እግዚኣብሔር ብዝገበሮ ምሕረት እዩ ኣብ ቅድሚኡ ዝቐርብ። ኣነ ደኣ እሞ እንታይ ጽድቂ ክህሉ? ጽድቅኻ እኮ፣ ወላ ሓንቲ ጽድቅና እኮ የብልናን። ኣባና ዝሰርሕ ዘሎ ናይ ክርስቶስ ጽድቂ እዩ፣ ኣሕዋተይ። ኣባይ ዝሰርሕ ዘሎ ኣብ ቅድሚ እግዚኣብሔር ዝቕርበኒ ናይ እግዚኣብሔር ምሕረት እዩ። ሃሌሉያ። ሕጂ ከምዚ ክብለኩም ከለኹ ኣብ ሓጢኣት ንዕዘዝ ኣይኮንኩን ዝብለኩም ዘለኹ። ካብ ጽድቂ ናብ ጽድቂ ከማን ክንውስኽ ኣለና። ክርስቶስ እግዚኣብሔር እንታይ ጳውሎስ እንታይ ኢሉ ኣብ ገላትያ? ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓራ ዘውፅኣካ ስለምንታይ? ተኣሲርካ ክትነብር ድዩ? ሓራ ዘውፅኣና ኣብ ሓጢኣት ክትነብር? ሓራ ዘውፅኣና እግዚኣብሔር ከም ድላይና ክንኣቱ ክንወፅእ ድዩ? ሓራ ዘውፅኣና እግዚኣብሔር ንክርስቶስ ክንነብር፣ ንሓጢኣት ክንመውት እዩ። ኣሜን። ንክርስቶስ ንክንነብር ንሓጢኣት ክንመውት፣ ንሓጢኣት ክትመውት ንጽድቂ ክትነብር ኢኻ ተሳሂብካ። ሃሌሉያ። ንስኻ ብሓርነት ክርስቶስ ክትነብር ማለት ኣብቲ ናይ እግዚኣብሔር መንግስቲ ብሓርነት ክትነብር ኢኻ ተጸዊዕካ። ኣሜን። ምልስ ኢልና ኣብ ዓድና እንተ ደኣ ርኢና ገለገሌና ጋብያ ነይርና ናይ ረጋቢት ምሽ? ነታ ርግቢትካ ተኣስራ፣ ተዓጽዋ፣ ተዓጽዋ፣ ተዓጽዋ እሞ ብድሕሪኡ ክፍት መሰበልካያ ኣብቲ ከባቢ ኮፍ ትብል፣ ኣብቲ ዙርያ ጠጠው፣ ጠጠው፣ ጠጠው ትብል። ገሊአን ካብኡ ክፍት ምስ በላ ይወጻ። ሎማዓንቲ ብኢየሱስ ክርስቶስ ስም ኣብቲ ከባቢ ዝተኣሰርኩምሉ ኣይክትኮኑን ኢኹም ይብላኩም ኣሎ። ከምኡ ድሕሪ ኮንኩም ኣእምሮኹም ዝተኣሰረ እዩ ዝሓስብ። ኣነ ግን ተፈቲሐ እየ ዝብል መንፈስ ኣብ ህይወትኩም ይእቶ። ኣነ ግን ሓራ ዝወፀ ሰብ እየ ዝብል መንፈስ፣ ሃሌሉያ። እታ ዝተፈትሐት ግን ከም ተፈትሐት ፈሊጣ ትወፅእ እሞ ኣየር ተስተንፍስ፣ ነቲ ኣየር እንጆይ ትገብሮ። ናይ እግዚኣብሔር ክብሪ፣ ናይ እግዚኣብሔር ጽድቂ እንጆይ ግበርዎ፣ ሃሌሉያ። ካብ እስር ቤት ሓራ ዝወፀ ህዝቢ፣ ምሕረት ዝተገብረሉ ህዝቢ ኣብ እስር ቤት ኣይነብርን እዩ፣ ሃሌሉያ። እግዚኣብሔር ብምሕረቱ ዘዕበየሉ ህዝቢ፣ ሃሌሉያ። ብእግዚኣብሔር ዝተበፅሐ ህዝቢ ኢኹም፣ ሃሌሉያ። ኣሜን፣ ኣሜን፣ ኣሜን። ቁፅሪ 5 ዘሊለ፣ ዘሊለ ክኸይደ። ነጥቢ፣ ነጥቢ ዘምጻእኽዎ ነይሩ ብዙሕ እሞ ግዜ ከይድኒ። ሃሌሉያ። ናይ እግዚኣብሔር ናይ ባሕሪ፣ ናይ ምሕረቱ ባህሪን ናይ ምሕረቱ ካራክተርን፣ ናይ ምሕረቱ፣ ይቕሬታ፣ ናይ እግዚኣብሔር ናይ ምሕረቱ መንነት ከነጽንዕ እንተ ደኣ ጀሚርና ዘገርም እኳ እዩ ኣሕዋት። ዘገርም ኣምላኽ እኳ እዩ ዘለና ኣሕዋት። ዘገርም ኣምላኽ እኳ እዩ። ሰቢኸ ኣይውድኦን እየ፣ ዘሚረ ኣይውድኦን እየ። ሃሌሉያ። ዘደንቕ ኣምላኽ። ምኽንያቱ ኣብ ጸጽባሕ ሓድሽ ይብለና። ኩሉ ግዜ ድማ እንታይ እዩ? ኣይውዳእን ይብለና። እግዚኣብሔር ድማ ብምሕረት ምሉእ ይብለና። እግዚኣብሔር ሰማያት፣ ምሕረቱ ሰማያት ድማ ኣብ ሰማያት ዓብዪ ይብለና። ኣይገርምን? ኩሉ ግዜ ድማ ሓድሽ ይብለና። ሃሌሉያ። ኣብ ሃጌ እንታይ ዝብል ቃል ኣሎ? ብሩርን ወርቅን ናተይ ይብል ቃል እግዚኣብሔር። እስራኤላውያን ድማ ካብ ግብፂ ክወፁ ከለዉ ብሩርን ወርቅን መሊእዎም። እግዚኣብሔር ኣብ መጽሓፍ ቅዱስ ግን ኣነ ብብሩርን ብወርቅን ሃብታም እየ ዝብል ቃል ኣይንረክብን ኢና። እግዚኣብሔር ብምሕረት እዩ ሃብታም። ኣሜን። ኣምላኽና ብምሕረት ሃብታም እዩ። ኣምላኽ ብምሕረት ሃብታም እዩ። ሃሌሉያ። እዚ ነምልኾ ኣምላኽ ምሕረት ሰብ ዘይሂቦ እኮ እዩ። ማንም ሰብ እኮ ክህበካ ኣይክእልን እዚ ዓይነት እዚ ምሕረት። ማንም ክህበካ ኣይክእልን። እግዚኣብሔር ረሲዐዮ ድሕሪ ኢሉ እኮ እግዚኣብሔር ኣይዝክርን እዩ። ምሕረት እግዚኣብሔር እኮ ሶ ዲፕ እዩ። ሃሌሉያ። ሃሌሉያ። ኣምላኽና ብምሕረት ሃብታም እዩ። ሃሌሉያ። ኣብ ጸጽባሕ ሓድሽ ምሕረቱ፣ ዘይውዳእ ምሕረቱ፣ ዘየቋርጽ ምሕረቱ። ሃሌሉያ። ሃሌሉያ። ዓብዪ ምሕረቱ። ሃሌሉያ። ሃሌሉያ፣ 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 ሃሌሉያ። ዕብራውያን 4:16 እንታይ ይብለና? ስለዚ ምሕረት ምእንቲ ክንቅበል ብግዜ ጸባ ንረድኤቱ ድማ ግዜ ከይዳ ስለ ዝኾነት፣ ፍርቂ ኣብዚኣ ክገድፋ እየ። ሕራይ ዶ? በዚ ቃል እዚ ክንውዲ ኢና። እስከብ ዘለና ክንትስእ ኢና። ሃሌሉያ። ምስ ግዜ እንከይድ ምእንቲ። ሃሌሉያ። ምሕረት ምእንቲ ክንቅበል ኩሉ ግዜ እዚ ዙፋን እዚ ክፉት ይብለና ኣሎ። ሃሌሉያ። ኩሉ ግዜ ክፉት። ቴሌፎን ደዊልኩም ሰባት ኩሉ ግዜ ትስእንዎም ሰባት ምሽ ኣለዉ? 24 ሰዓት ኣብ ነፍሲ ወከፍ ደዊልካ ትስእኖ ዙፋኑ ዝተኸፈተ። ትፈልጡ ዲኹም? ብጎይታ ብኢየሱስ ክርስቶስ ዘይኮነ ሰብ ኣብ ዙፋን እግዚኣብሔር ክጽሊ ከም ዘይክእል ኣእዳዉ ኣልዒሉ። ንስኻ ግን ብቐሊሉ ይኽፈተልካ ሰማይ። ሃሌሉያ። ምኽንያቱ ብክርስቶስ ሰማይ ዝተኸፍተልካ ሰብ ኢኻ። ሃሌሉያ። ኣብ ዙፋን እግዚኣብሔር ጸጋ ክትቅበል፣ ምሕረት ክትቅበል፣ ኤቭሪ ሰከንድ ናይ እግዚኣብሔር ዙፋን ንዓኻ ክፉት እዩ። ሃሌሉያ። ኣየናይ ንጉስ እዩ ኤኒ ታይም ንዑ ምጹ ንገዛይ ድብል ንዝኾነ ሰብ? ብኣፖይንትመንት ከማን ንሱ ነጻ ኣብ ዝኾነሉ እንተደይ ኮይኑ፣ ሰብኣይን ሰበይቱን ደቁን ጥራሕ እንተደይ ኮይኖም። ናይ እግዚኣብሔር ዙፋን ግን እግዚኣብሔር ምሕረት ክትቅበል ኩሉ ግዜ ክፉት እዩ። ሃሌሉያ። እግዚኣብሔር ብምሕረቱ ሓድሽ እዩ። ሃሌሉያ። እግዚኣብሔር ጸጉኡ ሓድሽ እዩ ይብል ኣለኹ። ሃሌሉያ። ሃሌሉያ፣ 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 ሃሌሉያ። ምሕረት እግዚኣብሔር ብብዙሕ ነገር ተገሊጹ እዩ ኣሕዋተይ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ብምኽንያት ምሕረቱ ኣብ ቤተይ ምብጻሕ ይኹን። ምኽንያት ምሕረቱ ብኪዳኑ ምሕረት ሓለዋ ይኹን ኣብ ህይወተይ። ምሕረት እግዚኣብሔር ካብ ጭንቂ ዘውፅኣኒ ምሕረት እዩ ይብል ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ናይ ምሕረት ውፅኢት ከም ዝኾነ ቃል እግዚኣብሔር ከምዚ ይነግረና ኣሕዋተይ። ሃሌሉያ፣ ሃሌሉያ። ጭራሽ ዘይጠፋእና ምሕረት እዩ። ጭራሽ ዘይጠፋእና ምሕረት እዩ። ሃሌሉያ፣ ሃሌሉያ፣ ሃሌሉያ። በዚ ቃል እዚ ክባርኸኩም እዩ ሎም መዓልቲ። ሃሌሉያ። ዳዊት 136 ካብ 1 ጀሚርኩም ኩለን ኣንብብዎን ኢኹም። ኣንብብዎን ኢኹም ኣብ ገዛ። ምሕረት ንዘለኣለም ይነብር እሞ ምድሮም ንርስቲ ሃበ ይብለና። ርስቲ ክትረክብ ምሕረት እግዚኣብሔር ኣድልዩ። ምሕረቱ ንዘለኣለም ይነብር እሞ ንፀሓይን ንመዓልትን ኣሰልጠነ ይብለና። ምሕረት እግዚኣብሔር ኣድለየ። ፀሓይ ብመዓልቲ ክትስልጥን ኣሕዋተይ። ሃሌሉያ። ምሕረት እግዚኣብሔር፣ ምሕረት እግዚኣብሔር 136:5 ክተንብቡ ከለኹም፣ ምሕረት እግዚኣብሔር ንዘለኣለም ይነብር እሞ ነቲ ብኣእምሮ ንሰማያት ዝገበረ ምሕረቱ ስለ ዘድለየ ሰማያት ዝገብር ምሕረቱ እዩ። ሃሌሉያ። ምሕረቱ ነቲ ዓበይቲ ብርሃናት ዝገበረ ይብለና። ዓበይቲ ብርሃናት ብምሕረት እግዚኣብሔር እዮም ዝነብሩ ዘለዉ። ሃሌሉያ። ምሕረቱ ንወርሕን ንኸዋኽብትን ብለይቲ ዘሰልጠነ ይብለና። ወርሕን ከዋኽብትን ክስልጥን ምሕረት እግዚኣብሔር ኣድለየ። ሃሌሉያ። ንእስራኤል ድማ ካብ ማእከል ጸላእቱ ዘሕለፈ ምሕረቱ ኣድልዩ ንስኻ ካብ ጸላእትኻ ከተምልጥ። ሃሌሉያ። ምሕረቱ ኣብ ውርደትና ዝዘከረና ምሕረት እግዚኣብሔር ካብ ውርደቱ ዘኪርካ እዩ። ሃሌሉያ። ምሕረት እግዚኣብሔር ምሕረቱ ንዘለኣለም እሞ ካብ መጥቃዕትና ኸ ዘናገፈና ምሕረት እግዚኣብሔር ካብ መጥቃዕቲ ኣናጊፍኪ። ሃሌሉያ። ምሕረቱ ንዘለኣለም ይነብር እሞ ንኹሉ ስጋ ዝምግብ ይብለና ኣሎ። ክትበልዕ ምሕረት እዩ፣ ክትሰቲ ምሕረት እዩ፣ ዝበላዕክዮ ክሰማማዓኪ ምሕረት እዩ፣ ክትድቅስ ምሕረት እዩ፣ ክትክደኒ ምሕረት እዩ፣ ሓዳር ክትገብር ምሕረት እዩ፣ ክትወልድ ምሕረት እዩ። ሃሌሉያ፣ ሃሌሉያ፣ ሃሌሉያ። ምሕረት እዩ እግዚኣብሔር። ሃሌሉያ። ምሕረት እግዚኣብሔር ንዘለኣለም እዩ እሞ ይብለና ቃል እግዚኣብሔር። ነቲ ንህዝቡ ብበረኻ ዝመርሕ፣ ብበረኻ ዝመስል ዓለም ዝመርሓካ ምሕረት እዩ። ብበረኻ ዝመስል እግዚኣብሔር ዝመርሓካ ምሕረት እዩ። ጉስነት እግዚኣብሔር ምሕረት እግዚኣብሔር እዩ። በረኸት እግዚኣብሔር ምሕረት እግዚኣብሔር እዩ። ለውሃት እግዚኣብሔር ምሕረት እግዚኣብሔር እዩ። ተኣምራት እግዚኣብሔር ምሕረት እግዚኣብሔር እዩ። ኣብ ህይወትኪ ፈውሲ ክኸውን ምሕረት እግዚኣብሔር ይብል ኣለኹ በኢየሱስ ክርስቶስ ስም። ሃሌሉያ። ምሕረት፣ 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 ምሕረት። ሃሌሉያ። ምሕረት፣ ምሕረት። ኣእዳውኩም ኣልዕሉ። ሃሌሉያ። ምሕረት እስከ በሉ። ሃሌሉያ። ኣውጁ፣ ኣውጁ። ምሕረት እግዚኣብሔር እዩ ዘንብረኒ። ምሕረት እግዚኣብሔር እዩ ዘእትወኒ። ምሕረት እግዚኣብሔር እዩ ዘውፅኣኒ። ብምሕረት እግዚኣብሔር እዩ ዝኣቱ። ብምሕረት እግዚኣብሔር እዩ ዝወፅእ። ብምሕረት እግዚኣብሔር እዩ ዝነብር። ብምሕረት እግዚኣብሔር ዝወሳወስ ዘለዉ። ብምሕረት እግዚኣብሔር እዩ። ሃሌሉያ። መንበሪየይ ምሕረት እግዚኣብሔር እዩ። ሃሌሉያ። መንበሪየይ ምሕረት እግዚኣብሔር እዩ። ኣእዳውኩም ይለዓል ኣጆኹም ይሕዋተይ። ምሕረት ዘይተገብረልኩም ዝመስለኩም እግዚኣብሔር ሎመዓልቲ እውን ሓድሽ እዩ። ንዓኻ ምሕረት ኣለዎ። እንሆ ኣብ ምድረ በዳ ከይደ እንድየ፣ ምሕረት ኣለዎ። ካብ እግዚኣብሔር ርሒቐ እንድየ ነይረ፣ ምሕረት ኣለዎ። ብዙሕ እንድየ በዲለ፣ ሎመዓልቲ ምሕረት ኣለዎ። ሎመዓልቲ ምሕረት ኣለዎ እግዚኣብሔር። ከምታ ሰበይቲ ተመለሲ፣ ካብዚ ግን ሎመዓልቲ እግዚኣብሔር ምሕረት ገይሩልኪ ኣሎ። እንደገና ግን ኣብኡ ኣይትመለሲ። ከምቲ ከልቢ ናብ ትፋኡ፣ ናብ ትፋኡ ኣይትመለስ። ሎመዓልቲ ግን ምሕረት ኣለዎ እግዚኣብሔር። ምሕረት ኣለዎ ኣጆኻ፣ ሃለለ። ምሕረት ኣለዎ ኣጆኹ እብል ኣለኹ በኢየሱስ ክርስቶስ ስም። ሃሌሉያ። ምሕረት እግዚኣብሔር ሓድሽ እዩ፣ ሓድሽ እዩ፣ ሓድሽ እዩ። ምሕረት እግዚኣብሔር ምሉእ እዩ። ምሕረት እግዚኣብሔር ኣይተለወጠን። ምሕረት እግዚኣብሔር ዓብዪ እዩ። ምሕረት እግዚኣብሔር ብዙሕ እዩ። ምሕረት እግዚኣብሔር ፈሳሲ እዩ፣ ፈሳሲ እዩ። ጃሕ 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 ዝብል እዩ። ሕጂ፣ ሕጂ በኢየሱስ ክርስቶስ ስም ምሕረት ኣብ ህይወትካ፣ ምሕረት ኣብ ህይወትካ። ሃሌሉያ። ምሕረት በሉ። ሃሌሉያ። ሓደ ኣብ ናይጀርያ ኣሎ ብዙሓት ምዉታት ዘተንስእ። እዚ ሰብዚ ንግሆ ተሲኡ ኣበይ ኣሎ ምዉት እንዳበለ እዩ ዝኸይድ ከተንስእ ማለት እዩ። ሓደ ሰብ ኣብ ጥቕኡ ኮይኑ፣ እዚ ሰብዚ እንታይ ድጽሊ ኩሉ ግዜ ጾም ጸሎት ብጣዕሚ እዩ ዝወስድ። ሓደ ሰብ ብጥቕኡ ኮይኑ ክጽሊ ክሰምዖ ኢሉ ኣብ ምስኡ ነዊሕ ግዜያት ምስ ገበረ፣ እዚ ብዙሓት ምዉታት ዘተንስእ ሰብ ግን እንታይ ኢሉ ይጽሊ መስለኩም? ምሕረትካ፣ your mercy, your mercy፣ ምሕረትካ፣ ምሕረትካ። ሎም መዓልቲ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ምሕረትካ፣ ምሕረት ኣብዚ ኣብ ኣሕዋተይ ይብል ኣለኹ። ኣብ ህይወትና፣ ኣብ ናብራና ናይ እግዚኣብሔር በረኸት ብምሕረት ናይ እግዚኣብሔር፣ ብምሕረቱ በረኸት ኣብ ህይወትኪ ይለቐቕ። ብምሕረቱ ናይ እግዚኣብሔር ሓይሊ ይለቐቕ። ብምሕረቱ ናይ እግዚኣብሔር ተኣምራት፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ትንሳኤ። ወዲቐ ሰንከልከል ኢለ ትብል ሎም መዓልቲ ትንሳኤ ኮነ ኣብ ህይወትካ፣ ኣብ መንፈስካ። ሕጂ ሓይሊ እግዚኣብሔር፣ ሓዊ፣ ሓዊ፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሃሌሉያ፣ ሓዊ፣ ሃሌሉያ፣ ሓዊ፣ ሓዊ ናይ መንፈስ ቅዱስ ሓዊ እውጅ ኣለኹ፣ ሕጂ እውጅ ኣለኹ በኢየሱስ ክርስቶስ ስም። ሓዊ፣ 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 ሓዊ ካብ ጸጉሪ ርእስኺ ክስጋዕ ጫፍ እግርኻ ሕጂ ሓዊ እግዚኣብሔር በኢየሱስ ክርስቶስ ስም። ነደድ ሓዊ እግዚኣብሔር ኣብ ልዕሌኻ፣ ሃሌሉያ። ምሕረት እግዚኣብሔር ኩነታትካ ለወጦ። ንስኻ ዝገመትካዮ ዘይኮነ፣ ንስኺ ዝገመትካዮ ዘይኮነ፣ እግዚኣብሔር መሓሪ ኣምላኽ እዩ። ምትንሳእ ኮነ ኣብ ህይወትኪ። ተንሳእኹ በሊ፣ ሃሌሉያ። ሕጂ ሎም መዓልቲ ተንሲአ፣ ሃሌሉያ። ሓይለ ሎም መዓልቲ፣ ሓይለ በኢየሱስ ክርስቶስ። ኣውጅዎ፣ ኣነ ብክርስቶስ ሓያል እየ በሉ፣ ሃሌሉያ። ምሕረት ኣሎኒ። ምሕረት፣ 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 ምሕረት። ምሕረት፣ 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 ምሕረት። ኣብ ክንዲ ጸላእቱ መን ኣሎ ዝመውት? ከምዚ ዓይነት ፍቕሪ የለን ኣይርከብን። የሱስ ግና ሞትካ፣ ሂብካኒ ህይወትካ። ሎሚ እንተኾነ ትጾረኒ ኣለኻ። ሎሚ እውን ኣይገደፈካን እግዚኣብሔር እብል ኣለኹ። ሎም መዓልቲ ሓድሽ ኮንካ ክትወጽእ ኢኻ እብል ኣለኹ። ሎም መዓልቲ እውን ናይ እግዚኣብሔር ጸጋ ሓድሽ እዩ። ናይ እግዚኣብሔር ምሕረት ሓድሽ እዩ። ናይ እግዚኣብሔር ሓይሊ ሓድሽ እዩ። እስከ ተተሓሓዙ፣ ምስ ጎንኹም ዘሎ ተተሓሓዝ። ሃሌሉያ። ሕጂ ሎም መዓልቲ ናይ እግዚኣብሔር ዓሚቕ ዝኾነ ናይ ምሕረት ሓይሊ ክሓልፍ ይብል ኣሎ። ሓዊ ኣብ ህይወት ምሕረት ንገዛእ ርእስኹም ዘይገበርኩምላ ናይ እግዚኣብሔር ምሕረት ኣብ ህይወትካ ምስ ኣተው ካብ ሎም መዓልቲ ንስኻ ንምሕረት ኢኻ። ካብ ሎም መዓልቲ ምሕረት ናይ እግዚኣብሔር ኣብ ህይወትካ ብሓይሊ ፋያ ታታባሻ ዣኮብ ባባባሳትያ ሌካንታታታባሶ ሓዊ ራቶ ባባባባስያ ሼካንቶ ፕራባህያ ዳና ሌቴቴቴሬዶ ቦሳካዳዳ ማንዳ ካታራባሾካ ሌኬንቶ ሮቦሻባ። ወፃእ ኮነ መዓልቲ፣ ሙፃእ ኮነ መዓልቲ፣ ዘፀኣት ኮነ፣ ዘፀኣት ኮነ፣ ዘፀኣት ኮነ፣ ዘፀኣት ኮነ፣ ዘፀኣት ኮነ፣ ዘፀኣት ኮነ። ሃሌሉያ። ላፓቶራ ባህድያ ሻናነሞ ሌካታራ ባህዶራ ባሆሻ ሻካንታራ ባለባሳዲያሎ ሻካንታራ ባሳሳ። ሓዊ፣ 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 ናይ መንፈስ ቅዱስ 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 ሓዊ። ማቻታሪዮ ሌታንታራባሳዲያ ሌሌሌሌ። ሓይሊ ጸልማት ሓዊ ነደደ፣ ጸላኢ ሓዊ ነደደ። ሎማዓንቲ ተቓጸለ በኢየሱስ ክርስቶስ ስም። ቻካታ ማንቶ ሆዶሮ ቦሻዲያና ሌታታ ካራባሶ ኮዲያዣ ሌተተረቦ ሆዲያ ዳናማጃ። ኣሜን፣ ኣሜን። እግዚኣብሔር ይመስገን። እግዚኣብሔር ይባረኽ። ከምዚ እንዳበልካ ንነዊሕ ከተምልኽ ሰናይ እዩ። ናይ ምድሪ ነገር ግን ዕድመ ሓፂር፣ ነገራት ሓፂር፣ ግዜ ሓፂር። ኣብ ቤት እግዚኣብሔር ግን ንዘለኣለም እነምልኸሉ ግዜ ኣሎ። ምሕረቱ ንዘለኣለም ይነብር እሞ ኣመስግንዎ ይብል። ሃሌሉያ! እግዚኣብሔር ይባረኽ። እግዚኣብሔር ይባረኽ። ምሕረቱ ስለ ዘይተወደአ ኣብዚኣ ደው ኢለ ኣለኹ። ኣምላኽ ይመስገን። እንኳዕ እኳ ታሪኸይ ትፈልጥዎ ኣይኮነ። ምሕረት እግዚኣብሔር ደው ኣቢልኒ ኣሎ። ኣምላኽ ይመስገን። ግናኸ ንዘለኣለም ዘንብር ምሕረት ኣምላኽ ኣሎ እሞ ክብሪ ንእግዚኣብሔር ይኹን። ክብሪ ንኣምላኽና ይኹን። Unconditional love ዘይግባኣና ክብሪ ንኣምላኽ ይኹን። እግዚኣብሔር ይባረኽኩም። ሃሌሉያ፣ ሃሌሉያ። ዝፋን ብምሕረት ክትከል ኢሉ ኣስተባሂለሉ ኸማን ኣይፈልጥን። ለካ ዝፋናት ምድሪ ደኣ እሞ ብደምን ብግፍዕን ብዓመፅን እኳ እዩ ተተኺሉ ዘሎ። ሰብ እንዳቐተልካ እንዳኣሰርካ እያ ደው ኢላ ደላ ናይ ዙፋናት ናይ ምድሪ። ናይ እግዚኣብሔር ዝፋን ግና ብምሕረት ክትከል ኢሉ ኣሎ። እዚ ልቢ እዚ ከም ደቂ ክርስቶስ መጠን ክስልጥን ይግባእ እዩ። ሃሌሉያ። ንኹሉ ኸዓ መወዳእታ ክገብረሉ እዩ እግዚኣብሔር። ግፍዒ መወዳእታ፣ ዓመፅ መወዳእታ ክኾነሉ እዩ። ሕዙናት ክጸናንዑ እዮም። ኣጆኹም ኣሕዋተይ፣ ብእግዚኣብሔር ተሰፎ። ሃሌሉያ። መወዳእታ ኣለዎ ነገር ኩሉ። ሓፍ ሓፍ ዝብል ዘሎ ኩሉ በዓል ስልጣን ይኹን በለ ይኹን ምንም ኣይኮነን ኣብ ቅድሚ እግዚኣብሔር። ኣምላኽ ይመስገን። ኣምላኽ ይመስገን። ሳሚ ሓውና፣ ጎይታ የሱስ ንቤትካ ይባርኽ፣ ዘርእኻ ይባርኽ። ዝጠፍእ ዘርኢ ኣይሃልኻ። ኣብቲ ባህርያቱ ኣምፂዎ ዘሎ ሓድሽ ነገር እንታይ እዩ? ናይ ሳሚ ነገር መራቓ እዩ። ብጣዕሚ ይምረቕ ኮይኑ ቃል እግዚኣብሔር የተግብር ኣሎ ማለት እዩ። እንታይ ይብል ቃል እግዚኣብሔር? መርቕ እምበር ኣይትርግኦም። ስለዚ ብዙሕ ምርቓ የብዝሕ ኣሎ። ሃሌሉያ። ቀደም ዓበይቲ እግዚኣብሔር ይመስገን ዝምርቆ መርዓኻ የርእየና ክብሉኻ ከለውስ ሕጉስ ንብል ነርና። ትምህርትኻ ይቕንዓልካ ክብሉ ከለናስ ሕጉስ ንዋት ነርና። ገሊኦም ከዓ ጥዑም ደይወፆም ከዓ ነይሮም። እግዚኣብሔር ይመስገን ጥዑም ይውፃልና፣ ጥዑም ይውፃልና። ሃሌሉያ። እምበኣር ናብቲ ዝስዕብ መደብ ክንከይድ ኢና። ኣጋይሽ ሓደሽቲ ንመጀመርያ ግዜ ድመጻኹም ወይ ነዊሕ ግዜ ዝጠፋእኹምና፣ ክንላለየኩም፣ ሰላም ክንብለኩም፣ ሰላምታኹም ክንቅበል፣ ሰላምና ድማ ክትወስዱ፣ ስምኩምን ካበይ ከም ድመጻኹምን ክትነግሩና። ሓደሽቲ ሰባት ኣለኹም ዶ? ኣጋይሽ ሓደስቲ ሰባት ነዚ ቤት ኣምላኽ ማለት እየ። እምበር ብክርስቶስ ዘሎ ሰብ ኩሉ ሓድሽ እዩ። ኣምላኽ ይመስገን። በዚ ኣለካ ዮናስ ሓወይ። ኣምላኽ ይመስገን። እግዚኣብሔር ይባርኩም። ሕራይ ቀጥታ ናብታ ሓውና ዝበላ እዚ ምውፋይ ቆልዓ ውላድ ዝህብ እግዚኣብሔር እንድዩ። እግዚኣብሔር እዩ ውላድ ዝህብ። ነቲ ውላድ ዝሃበካ እግዚኣብሔር ከዓ ንውላደይ እተዕብዮ ካብ ክፉእ ዘበለ ትሕልዎ ንስኻ ኢኻ። ካብ ህፃንነቱ ንዓኻ ዝተወፈየ ንዓኻ ዝተቐደሰ ይኹን ኢልካ ክትመልስ ከለኻ ወይ እውን ኣብ ቅድሚ እግዚኣብሔርን ኣብ ቅድሚ ህዝቢ ኣምላኽን ከተቕርቦ ከለኻ፣ ቀሊል ነገር ኣይኮነን ኣብ ቅድሚ እግዚኣብሔር። ሰብ ንውሉዱ፣ እንኳን ዶ ካብ ዘይረአስ ካብቲ ዝርእዮ እኳ ክሕልዎ ይክእልን። እግዚኣብሔር ግን ኩሉ ዝርኢ ኩሉን ብኩሉን ዝኾነ ኣምላኽ ሓያል ዝኾነ ኣምላኽ ስለ ዝኾነ እግዚኣብሔር ንዘማዕቆብካዮ ግን እሙን ኮይኑ ዝነብር ኣምላኽ እዩ። ስለዚ ወዮ ኣምላኽ ሂቡናስ መጺእካ ንኣምላኽ ምውፋይ ዓቐበት ኣይኹነና። ክንጽልየሎም ጥራይ ኢና፣ ካልእ ዝግበር ነገር የለን። ህዝቢ ኣምላኽ ነቲ ውላድ ንእግዚኣብሔር የማዕቁብ፣ ኣገልገልቲ ከዓ ንእግዚኣብሔር ነማዕቁቦ። እግዚኣብሔር ከዓ እሙን እዩ። ኣምላኽ ይመስገን። ከምቲ ሃና ንውሉዳ ንሳሙኤል ዝወፈየቶ እሞ ንዓኣ ንዕረፍቲ፣ ነቲ ሃገር ንዕረፍቲ ምኽንያት ዝኾነ እግዚኣብሔር ከዓ ከምኡ ክገብር ይኽእል እዩ። ሕጂ እውን ነዛ ምድሪ እዚኣ ንዕረፍቲ፣ ንሃገርና ንዕረፍቲ፣ ነዛ ማሕበር ንዕረፍቲ ዝኾኑ ሰባት ክህበና ክእል እዩ። ካብዞም ንህቦ። ክብሪ ንኣምላኽ ይኹን። ሕራይ ሓውና ሚናብ ምስ ሄለን ናብዚ ክትመፁ ኢኹም። ንጽልየልኩም ኢና። ቃል እግዚኣብሔር ከንብብ እሞ ብሓደ ቦታ ብዙሕ ግዜ እዛ ናይ ሃና ኢና ነንብብ። ሕጂ እውን እሳ ከንብብ እየ። ሳሙኤል፣ ቀዳማይ ሳሙኤል ምዕራፍ 2፣ ምዕራፍ 1 ካብ 23 ጀሚረ ወይ ካብ 22 ጀሚረ ከንብብ እየ። ሃና ግና ንሰብኣያ፣ "ኣነስ እዚ ህፃን ጡብ ክሳዕ ዝሓድግ ኣይድይብን እየ፣ ሽዑ ኣብ ቅድሚ እግዚኣብሔር ክረአ ከብጽሖ እየ፣ ንሓዋሩ ኸዓ ኣብኡ ክነብር እዩ" በለቶ። ኤልቃና ሰብኣያ ድማ፣ "ጽቡቕ መሲሉ እተራእየኪ ግበሪ፣ ጡብ ክሳዕ እተሕድግዮ ጽንሒ፣ ሓንትስ እግዚኣብሔር ደኣ ዘረብኡ ይፈጽሞ" በላ። እታ ሰበይቲ ኸዓ ተረፈት፣ ነቲ ወዳ ጡብ ክሳዕ እተሕድጎ ድማ ተጥብዎ ነበረት። ምስ ኣሕደገቶ ኸዓ ሰለስተ ዝራብዕን ሓደ ኤፋ ሓርጭን ሓደ ሓርቢ ወይንን ተማሊኣ ወዳ ሒዛ ደየበት። ኣብ ሽሎ ናብ ቤት እግዚኣብሔር ድማ ኣእተወቶ። እቲ ቆልዓ ኸዓ ገና ንእሽቶ ነበረ። ነቲ ዝራብዕ ሓሪዶም ድማ ነቲ ቆልዓ ናብ ኤሊ ኣምጽእዎ። ንሳ ኸዓ፣ "ጎይታይ ስምዓኒ፣ ነፍስኻ ህያው ትኹን ጎይታይ፣ እታ ኣብ ጥቓኻ ደው ኢላ ንእግዚኣብሔር እትልምን ዝነበረት ሰበይቲ ኣነ እየ። ብዛዕባ እዚ ቆልዓ እዚ እየ ዝለመንኩ፣ እግዚኣብሔር ከኣ እቲ ዝለመንክዎ ልማኖ ይሂቡኒ። ስለዚ ኣነ ድማ ንእግዚኣብሔር እህቦ ኣለኹ፣ ሙሉእ ዕድሚኡ ንእግዚኣብሔር ተዋሂቡ እዩ" በለት። ኣብኡ ኸዓ ንእግዚኣብሔር ሰገዱ ይብል። እግዚኣብሔር ይመስገን። ኣምላኽ ዝተመስገነ ይኹን። እምበኣር ኩላህና ከም ንፈልጦ ውሉድ ውህበት ኣምላኽ እዮም። ወለዲ ንደቆም ካብ እግዚኣብሔር ዝተቐበልዎም ምዃኖም ተረዲኦም ብፍርሃት እግዚኣብሔር ዝተገዝአ ህይወት ክህልዎም ብፍቕሪ እግዚኣብሔርን ጽድቅን ትዕግስትን ኣርኣያ ብምዃን ከዕብይዎም ይግባእ። ብመንፈሳዊ ህይወቶም ምድሓን ጎይታ ተረዲእዎም ብውሳኔ ገዛእ ርእሶም ክስዕብዎ ምምራሕ ኩሉ ክንክን እንዳገበርካ ምዕባይ ናይ ወለዲ ሓላፍነት እዩ። እግዚኣብሔር ዝተመስገነ ይኹን። ሕጂ፣ ክልተ ገጽ እንዲ ዘለዎ ንእግዚኣብሔር ዝንገር ኣሎ፣ እሳቶም ከዓ ዝኣትውዎ ቃል ኣሎ ማለት እዩ። ከም ወለዲ ሕጂ እሳቶም ቃል ክኣትዉ የመ ድሕሪኡ ከዓ ንእግዚኣብሔር ከዓ ነቲ ቆልዓ ነቲ ህፃን ከነማዕቅቦ ኢና። ህፃን ኣሴር ካብ ጎይታ ዝተዋህበኩም ህያብ ምዃኑ ዶ ተኣምኑ? እግዚኣብሔር ይመስገን። ውላድኩም ብቓል ጎይታ ኮስኪስኩም ብምዕባይ ጎይታ ኢየሱስ መድሓኒ ምዃኑ ክሳዕ ዝፈልጥ ንምምራሕ ዶ ቃል ተኣትዉ? እግዚኣብሔር ይባርኩም። ውላድኩም በእምሮን ብስጋን ብዘድሊ ኩሉ ግቡእ ክንክን ብምግባር ሓላፍነትኩም ንምፍጻም ዶ ቃል ተኣትዉ? እግዚኣብሔር ይባርኩም። ውላድኩም ብመንፈሳዊ ህይወቱ እናዓበየ ክኸይድን ብቓል እግዚኣብሔር ጸኒዑ ክርከብ ርእሱ ነገልግሎት ክውፊ ብምምራሕን ብምትብባዕን ከተዕብይዎ ዶ ቃል ተኣትዉ? እግዚኣብሔር ይባርኽኩም። እግዚኣብሔር ይመስገን። ፓስተር ቴዲ ነዚ ህፃን ተቐበሎም ክንጸልየሎም። እግዚኣብሔር ይመስገን። እሞ ኩላህና ሓንሳእ ተሲእና እስኪ በዚ ህፃን እዚ ቢልኩም እሲ ዓበይቲ ነገራት እስኪ ረኣዩ። መጀመርትኻ ንእሽቶ እኳ እንተኾነ መወዳእትኻ ፍጻሜኻ ኣዝዩ ክበልጽ እዩ፣ ኣዝዩ ክዓቢ እዩ ዝብል። እስኪ እግዚኣብሔር ነዚ ህፃን እዚ ክርእዮ ካብ ህፃንነቱ ዝሃቦም ንሱ እንድዩ? እሳቶም ከዓ ንዕኡ ይህብዎ ኣለዉ፣ ይውፍይዎ ኣለዉ። ንሕና ኣብዚ ህፃን እዚ ዓብዩ ክንርእዮ እንደልዮ ነገር እስኪ ንጸሊ፣ ንንገሮ ንእግዚኣብሔር። ንሱ ከዓ ኩሉ ኣምላኽ እዩ። ሃሌሉያ፣ ሃሌሉያ። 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 እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ክብሪ ንዓኻ ይኹን ንብል ኣለና። እንሆ ንሄለንን ንሚናብን ከምዚ ዝበለ ጥዑይ ዝኾነ ህፃን፣ ምሉእ ኣካላት ዘለዎ ህፃን፣ ሕጉስ ዝኾነ ህፃን ስለ ዝሃብካዮም፣ እግዚኣብሔር ኣምላኽ ብክርስቶስ ኢየሱስ ስም ኣታ ምንጪ ኩሉ ሰናይን ጽቡቕን ውህበት ዝኾንካ ኣምላኽ ክብሪ ንህበካ ኣለና። እዚ ህፃን እዚ ብምሃብ እግዚኣብሔር ፍቕሮም ንስኻ መሊስካ ስለ ዘጽናዕካ፣ ሓጎሶም ስለ ዘዕዘዝካ፣ ሰላሞም ስለ ዘብዛሕካ፣ እግዚኣብሔር ኣምላኽ ብዝበለጸ ኸዓ ስለ ዘቀራረብካ፣ ስለ ዝጠመርካ እግዚኣብሔር ነመስግነካ ኣለና። ሕጂ ኸዓ እዚ ህፃን እዚ እግዚኣብሔር ንሳቶም ፈትዮም ኣብ ቅድሜኻን ኣብ ቅድሜናን ኣቕሪቦሞ ኣለዉ እሞ ብጎይታ ብኢየሱስ ስም ካብዛ ዕለት እዚኣ ጀሚሩ እግዚኣብሔር ኣዒንትኻ ኣብዚ ቆልዓ እዚ ክትከላ፣ ጉስነትካ ኣብ ዙርያ እዚ ቆልዓ እዚ ክጸንዕ፣ ካብ ህፃንነቱ እግዚኣብሔር ንኽብርኻ ዝተቐደሰ ክኸውን፣ ጎይታይን ኣምላኸይን ካብ ክፉእ ዘበለ ንስኻ ክትባልሆ፣ ከም መጠን ሕያውነትካ ብዕድመ እናወሰኸ፣ ብቁመት እናወሰኸ ክኸይድ ከሎ፣ ብጸጋን ብጥበብን እናወሰኸ ክኸይድ፣ ቤተሰቡ ንምዕራፍ፣ ንማሕበር ንምዕራፍ፣ ንቤተሰብ ነዝማድ ንምዕራፍ፣ ነዛ ምድሪ እዚኣ ኸዓ ንምዕራፍ ምኽንያት ክትገብሮ፣ እግዚኣብሔር ኣምላኽ ካብ ህፃንነቱ ጀሚሩ ንዓኻ ዝፈርህ ጽድቂ ዝጸምእ ልቢ ክትቦ፣ እግዚኣብሔር ኣምላኽ ብዕድመ እናወሰኸ ክኸይድ ከሎ ክፉእ ክጸልእ፣ ናትካ ነገር ግና ዝጸምእን ዘፍቅርን ኮይኑ ክርከብ፣ እግዚኣብሔር ንስኻ ምልክት ክትገብረሉ፣ ነዚ ህፃን እዚ ክትከናኸኖ እግዚኣብሔር ኣምላኽ ንወለዱ ዘኽብር፣ ንቤተ ክርስቲያን ከዓ ዘገልግል፣ ነዛ ምድሪ ከዓ ብርሃንን ጨውን ኮይኑ ንበረኸት ኮይኑ ዝሓልፍ ክኸውን እግዚኣብሔር ንስኻ ክትረድኦ ንኣኻ ነማዕቅቦ ኣለና። ኖ በዛ ሰዓት እዚኣ ከዓ ወለዲ ብቅድሜኻን ኣብ ቅድሜናን ዝኣተውዎ ቃል ዝፍጽሙሉ፣ ዘጽንዕሉ ጸጋ ከተብዝሓሎም፣ ፍቕሮም ግሉጽ ክኸውን እግዚኣብሔር ኣርኣያ እናኾኑ ነዚ ህፃን እዚ ብኹሉ ኮስኪሶም ከዕብይዎ ናትካ መንፈስን ጸጋን ኣብዝሓሎም። ብኹሉ በረኸትካ ኣብ ልዕሊኦም ይኹን። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ፣ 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 ሃሌሉያ። ኣብኡ ከለና ከነጠቓልል ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ብሩኽ ኣቦ፣ ደጊምና ኸዓ ስለዚ ኣኼባ እዚ፣ ስለ ዝነበረና ኣገልግሎት ኩሉ ነመስግነካ ኣለና። ኣነ ኣምላኽ ምሕረት እየ፣ ምሕረት እየ ዝፈቱ፣ ንኹራ ደንጓይ እየ ኢልካ ኸዓ ተስፋና ስለ ዝሓደስካ፣ ብዝበለጸ ብትብዓት ናባኻ ኸዓ ክንቀርብ፣ ብድኻምና ካባኻ ከይንርሕቕ እግዚኣብሔር ብናይ ምሕረት ገመድ ክስሕበና፣ ናብ ህላውነትካ ከተቕርበና ስለ ዝፈተኻ፣ ስለ ዝመጸና ቃል ነመስግነካ ኣለና። ስለ ሓውና ሳሚ እግዚኣብሔር ንሽምካ ንባርኽ ኣለና። መመሊስካ ዓይኒ ማያትካ ክፈተሉ፣ መመሊስካ በዚ ምሕረት እዚ ከልሎ እግዚኣብሔር ኣምላኽ። እንሆ በምልኾ ዝመርሑና ኣሕዋትና ስሊኦም ከዓ ነመስግነካ ኣለና። መመሊሶም እግዚኣብሔር ኣምላኽ እንሆ ብመዝሙር ይባረኹ እግዚኣብሔር። ጸጋኻ ኣብዝሓሎም እግዚኣብሔር። ኣብ ዕድመ ንእስነቶም ንስኻ ክበር እግዚኣብሔር። ንስኻ በይንኻ ወንኖም በዓቶም እግዚኣብሔር። ኣምላኸየ፣ በዛ መዓልቲ እዚኣ ብኹሉ መዳይ ዘገልገሉ ኩሎም ካብ ቤትካ ንባርኾም ኣለና። ብሩኻት ይኹኑ። ብስውር ኮነ ብግሉጽ ዘገልግሉ ኩሎም ንስኻ ካብ መቕደስካ ባርኮም። እግዚኣብሔር ኣምላኽ ንህዝብኻ ባርኽ። ስለ ዝነበረና ግዜ ኩሉ ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ።